ሃሌሉያ። ኣብ ኣምላኽና እንዳተወከልና ኣሕዋተይ። ሃሌሉያ። ንስኻ ኢኻ ረድኤትና እግዚኣብሔር። ኣባና እዩ፣ ካባኻ እዩ ረድኤትና ኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ረድኤተይ ካባኻ እዩ በልዎ። በየናይ ኩነታት ክሓልፍ ኣለዎ? እቲ ትማሊ ዘሕለፈና እግዚኣብሔር ሕጂ እውን እሙን እዩ። ሃሌሉያ። ንስኻ ኢኻ ረድኤተይ። ረድኤተይሲ ካባኻ እዩ እግዚኣብሔር። ካብቲ ሰማይ ምድሪ ዝገበረ እግዚኣብሔር እዩ ዝበለኒ። ካብቲ ሰማይ ምድሪ ዝገበረ እግዚኣብሔር እዩ ዝመጸኒ። ኣይጥምትን ኣብ ኣኽራናት፣ ኣይውከልን ኣብ ሰባት። ረድኤተይ ከቶ እዩ ኣብ እግዚኣብሔር፣ ምውካል ግና ንጽህና እዩ። ረድኤተይ ከቶ እዩ ኣብ እግዚኣብሔር፣ ምውካል ግና ንጽህና እዩ። ኣይሓልፎን ዝበልክዎ መዓልታት፣ ስስዕወይ ክስገር እዩ ዝበልክዎ እዋናት። ኣውኪሩ ጸሊሉ፣ ሓዚኑ ሓንኪሉ፣ ኣብዚ ኣብጺሑኒ ደጊሙ ጸሊሉ፣ ሓዚኑ ሓንኪሉ፣ ኣብዚ ኣብጺሑኒ ስሙ ይኽበር። ኣይሓልፎን ዝበልክዎ መዓልታት፣ ስስዕወይ ክስገር እዩ ዝበልክዎ እዋናት። ከሊሉ ለኪፉ፣ ሓዚኑ ሓንኪሉ፣ ኣብዚ ኣብጺሑኒ ስሙ ይኽበር። ከሊሉ ለኪፉ፣ ሓዚኑ ሓንኪሉ፣ ኣብዚ ኣብጺሑኒ ስሙ ይኽበር። ካብቲ ሰማይ ምድሪ ዝገበረ እግዚኣብሔር እዩ ዝመጸኒ። ካብቲ ሰማይ ምድሪ ዝገበረ እግዚኣብሔር እዩ ዝመጸኒ። ኣይጥምትን ናብ ኣኽራናት፣ ኣይውከልን ኣብ ሰባት። ረድኤተይ ከቶ እዩ ኣብ እግዚኣብሔር፣ ምውካል ግና ንጽህና እዩ። ሕጂ እውን ጨና በለ፣ ዘይሕለፍ ተመሰለ። እቲ ትማሊ፣ እቲ ትማሊ ዘሳገረኒ ኣብ ረድኤተይ እቲ ትማሊ፣ እቲ ትማሊ ዘሳገረኒ ኣብ ረድኤተይ እምነት ኣለኒ። ሕጂ እውን ዘይሕለፍ ተመሰለ። እቲ ትማሊ፣ እቲ ትማሊ ዘሳገረኒ ኣብ ረድኤተይ እምነት ኣለኒ። እቲ ትማሊ፣ እቲ ትማሊ ዘሳገረኒ ኣብ ረድኤተይ እምነት ኣለኒ። ሕጂ እውን ዘይሕለፍ ተመሰለ። እቲ ትማሊ፣ እቲ ትማሊ ዘሳገረኒ ኣብ ረድኤተይ እምነት ኣለኒ። እቲ ትማሊ፣ እቲ ትማሊ ዘሳገረኒ ኣብ ረድኤተይ እምነት ኣለኒ። እግዚኣብሔር ሓገዘይ ዋልታይ እዩ፣ ዘይተኣመነ መድሓነይ እዩ። ኣነ ብእኡ ተረድኤ፣ ልበይ ብኣምላኸይ ይሕጎስ ኣሎ፣ ብመዝሙረይ ኣነ ብእኡ ተረድኤ፣ ልበይ ብኣምላኸይ ይፍሳህ ኣሎ፣ ብቃላት ኣፈይ ክውድሶ። እግዚኣብሔር ሓገዘይ ዋልታይ እዩ፣ ዘይተኣመነ መድሓነይ እዩ። ኣነ ብእኡ ተረድኤ፣ ልበይ ብኣምላኸይ ይሕጎስ ኣሎ፣ ብመዝሙረይ ክውድሶ። ኣነ ብእኡ ተረድኤ፣ ልበይ ብኣምላኸይ ይፍሳህ ኣሎ፣ ብቃላት ኣፈይ ክባርኾ። ኣነ ብእኡ ተረድኤ፣ ልበይ ብኣምላኸይ ይሕጎስ ኣሎ፣ ብመዝሙረይ ክውድሶ። ኣነ ብእኡ ተረድኤ፣ ልበይ ብኣምላኸይ ይሕጎስ ኣሎ፣ ብመዝሙረይ እግዚኣብሔር ሓገዘይ ዋልታይ እዩ፣ ዘይተኣመነ መድሓነይ እዩ። እግዚኣብሔር ሓገዘይ፣ እግዚኣብሔር ሓገዘይ ዋልታይ እዩ፣ ዘይተኣመነ መድሓነይ እዩ። እግዚኣብሔር ሓገዘይ፣ እግዚኣብሔር ሓገዘይ ዋልታይ እዩ፣ ዘይተኣመነ መድሓነይ እዩ። ኣነ ብእኡ ተረድኤ፣ ልበይ ብኣምላኸይ ይሕጎስ ኣሎ፣ ብመዝሙረይ ክውድሶ። ኣነ ብእኡ ተረድኤ፣ ልበይ ብኣምላኸይ ይሕጎስ ኣሎ፣ ብቃላት ኣፈይ ክውድሶ። ትጉ፣ ትጉ፣ ትጉ ንረዳኢ፣ ኣብ ግዜ ጸበባ በጻሒ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን። ትጉ፣ ትጉ፣ ትጉ ንረዳኢ፣ ኣብ ግዜ ጸበባ በጻሒ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን። ትጉ፣ ትጉ፣ ትጉ ንረዳኢ፣ ኣብ ግዜ ጸበባ በጻሒ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን። ኣነ ኣይረኣኹን ኣብ ዘመነይ። ትጉ፣ ትጉ፣ ትጉ ንረዳኢ፣ ኣብ ግዜ ጸበባ በጻሒ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን። ፍቱን፣ ፍቱን ረዳኢ፣ ኣብ ግዜ ጸበባ መጻኢ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን። ሃሌሉያ፣ ሃሌሉያ፣ ሃሌሉያ። ሰይ፣ እግዚኣብሔር ረዳኢየ እዩ። እግዚኣብሔር ረዳኢና እዩ። ስለዚ ተቢዕና እግዚኣብሔር ረዳኢና እዩ ንበል ኣሕዋተይ። ሃሌሉያ። እግዚኣብሔር ሓገዘይ ቦታይ እዩ፣ ስፍራ ሓበነይ ምድሓነይ እዩ። ኣነ ብእኡ ተቢዐ ልበይ ብኣምላኸይ ይሕጎስ ኣሎ፣ ብመዝሙረይ ኣነ ብእኡ ተቢዐ ልበይ ብኣምላኸይ ይፍሳሕ ኣሎ፣ ብቃላተይ ኣነ ብእኡ ተረዲኤ፣ ልበይ ብኣምላኸይ ይሕጎስ ኣሎ፣ ብመዝሙረይ ኣነ ብእኡ ተረዲኤ፣ ልበይ ብኣምላኸይ ይፍሳሕ ኣሎ፣ ብቃላት ኣፈይ። ፍቱን፣ ፍቱን፣ ፍቱን ረዳኢ፣ ኣብ ግዜ ጸበባ መጻኢ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን። ፍቱን፣ ፍቱን፣ ፍቱን ረዳኢ፣ ኣብ ግዜ ጸበባ መጻኢ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን። ከም ንጉስና የለን፣ ከም ጎይታና የለን፣ ከም መድህንና የለን፣ ከም ኣቦና የለን፣ ከም ኣምላኽና የለን፣ የለን እወ፣ የለን፣ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን እወ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታና የለን፣ ከም ጎይታና የለን፣ ከም ንጉስና የለን፣ ከም እግዚኣብሔር የለን፣ የለን፣ የለን እወ፣ የለን እወ፣ የለን፣ የለን፣ ከም እግዚኣብሔር የለን፣ ከም ንጉስና የለን፣ የለን፣ የለን። ሃሌሉያ። ኦ ሽሩር፣ እቲ ንረድኤትካ ብልዕልንኡ ኣብ ሰማያትን ደበናታትን ዝተወጠሐ ኣምላክ እግዚኣብሔር ዝመስሎ፣ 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 ንረድኤትና ዝመስሎ የለን። ሃሌሉያ። ኣብ ሰባት ተወኪልና ሰባት ከምቲ ዝተጸበናዮም ከይኮኑልና ይኽእል እዩ። ሓድሽ ነገር ኣይኮነን። ኣብ ሰብ ዝውከል ርጉም ኢሉ ቃል እግዚኣብሔር። ሎሚ ግን ትውክልትና ኣብ እግዚኣብሔር ክንገብር ኢና። የዒንትና ኣብ ኣምላኽ። ኣሜን። ዝተወከልናዮ ነገር ተሰይሩ ክሃርመና ይኽእል እዩ። ኢየሱስ ግን መመሊሱ ዘወክል ኣምላኽ። ሃሌሉያ። ንሱ ክፍተን ከሎ ተሰቂሞ ነቶም ዝፍተኑ ክረድኦም ይከኣሎ እዩ። ሃሌሉያ። ብዘይ ሓጢኣት ብኹሉ ዝተፈተነ ኢየሱስ፣ ንድኹማት፣ ንጽጉማት፣ ንዝሸገሮም፣ ንዝጸበቦም ዝረድእ ኢየሱስ ኣለና። ኣሜን። ሃሌሉያ። ሃሌሉያ። ድንን ንዝበሉ የቅንዕ ኣምላኽና፣ ንእሱራት ይፈትሕ ኣምላኽና፣ ንመበለታት ጠበቆኦም እዩ፣ ንስደተኛታት የፍቅሮም እዩ፣ ንእሱራት ይፈትሕ። ሃሌሉያ። እስከ ንረድኤትና ነምልኮ ኣሕዋተይ፣ ንረድኤትና እስከ ነኽብሮ። ሃሌሉያ። ሃሌሉያ። ኤመርጀንሲ፣ ካብ ኤመርጀንሲ ንላዕሊ ኣምላኽና ቀረባና ኢየሱስ። ሃሌሉያ። ነዚ ኣምላኽ እዚ እውን ደጊምና ክነመስግኖ ኢና። ሕጂ ኸዓ ውቃበኡ እንዳረኣና ኣሕዋተይ፣ ኣብ ሰማያትና እንታይ ቀኒ ይኸውን፣ ኣብ ኣየራትና እንታይ ኣሎ፣ እንታይ ዓይነት ክብደት ናይ ሰባት፣ እንታይ ዓይነት ዘረባ። ሕጂ ግን ባነር ንቕይረሉ ሰዓት እዩ። እግዚኣብሔር ይመስገን። ጽባቐ ናይ የሱስ ክርስቶስ ኣብ ኩሉ ነገርና ነምጻሉ፣ ኣብ ቅድሚ ዓይንና ነምጻሉ፣ ኣብ ቤትና ነምጻሉ፣ ኣብ ኣትሞስፌርና ነምጻሉ። ምሳይ ዝሰማማዕ ሰብ ኣሎ? ሃሌሉያ። ፕሮፋይልኩም እንታይ ቀንዩ ይኸውን? ሃሌሉያ። ጽቡቕ ጽቡቕ ስእሊ ክንሰኣል ከለና፣ ኣብ ጽቡቕ ቦታ ክንከይድ ከለና ተሳኢልና እንታይ ንገብር? ንቕይር። ሕጂ ግን ንየሱስ ቅድሚት ክነምጽኦ ኢና። የሱስ ክርስቶስ ጎይታ እዩ። ንየሱስ ብጽባቐኡ ቅድሚት ክነምጽኦ ኢና። የሱስ ክርስቶስ ጎይታ እዩ። ሃሌሉያ። ጳውሎስ ንጢሞቴዎስ ከምኡ ኢልዎ፣ ንሱ በይኑ ኣይመውትን ኢልዎ። የሱስ ክርስቶስ ጎይታ እዩ። ሓደ እኳ ከቶ ዘይረኣዮ፣ ሃሌሉያ፣ ክርእዮ እውን ዘይክእል፣ ኣብ ዘይቅረም ብርሃን ዝነብር ኢልዎ። የሱስ ክርስቶስ ጎይታ እዩ። ንዘለኣለም ክብርን ስልጣንን ንኡ ይኹኖ፣ ኣሜን ኢሉ። የሱስ ክርስቶስ ጎይታ እዩ። ንኡ ሪኡ ብህይወት ዝነብር የለን። ካብ ጽባቐ፣ ካብ መልክዑ፣ ከም የሱስና ውቅብ የለን። የሱስ ክርስቶስ ጎይታ እዩ። ርእሱን ጸጉሩን ጻዕዳ ከም ጸብሪ፣ የዒንቱ ከም ሓልሓልታ ሓዊ፣ ኣእጋሩ ኣብ ሓጎዶ ዝተረሰና ኣስራዚ ሊባኖስ ዝመስላ። ነዚ ጽቡቕ የሱስ ኣብ ቅድሚት ከምጽኦ ይብል እዚ ጉባኤ። ሕጂ ጽባቐ የሱስ ጥራይ ኢና ንዛረብ። ምኽባር ናብራ ኣይንዛረብን ኢና። ምኽባር ቤት ኣይንዛረብን ኢና። ምኽባር ኩነታት ኣይንዛረብን ኢና። ክቡርነት ናይ የሱስ ክንዛረብ ኢና ሕጂ። ኣነ እዚ ፍቃድ ኣለኹ። ኣብ ሰማያተይ፣ ኣብ ቤተይ፣ ኣብ ዘመነይ ኢየሱስ ዝብል ባነር፣ ሃሌሉያ። ኢየሱስ ዝብል ጽቡቕ ስእሊ፣ ሃሌሉያ። ጽቡቕ ስእሊ ናይ የሱስ፣ ሃሌሉያ። ተሰማሚዕና ኣሕዋተይ፣ ከምኡ ዶ ኩነልና? ይቀየር፣ ኣረጊት ነገር ይለዓል። ኣብ ኣተሓሳስባ ዘሎ ኣረጊት ይለዓል። ኣየራትና ኣትሒዙ ሒዝዎ ዘሎ ነገር ይለዓል። ክብደት ይለዓል። ሃሌሉያ። ተዛሪብና ዘይወዳእናዮ ናይ የሱስ መልክዕ ክነድንቕ ኢና ሕጂ። ጽባቐኡ ክነድንቕ ኢና። የሱስ ጎይታ እዩ። ሃሌሉያ። ኢየሱስ ጽቡቕ፣ ኢየሱስ ምልኩዕ። ሃሌሉያ። ሰይ። ሃሌሉያ፣ ሃሌሉያ፣ ሃሌሉያ። ኦሪ ዳራባ ሶኮዶሮ ቦሆሪ። ሰይ። ንስኻ ጽቡቕ ኢኻ ፍትወይ፣ ካብ 10,000 ጻዕዳ ትሕየል ትምረጽ ኢኻ። ሎሚ ቤትና፣ ኣየራትና፣ ከባቢና ጽባቐኻ ይለዓዮ፣ ውቃበኻ ይለዓዮ። ኣብ ገጽካ ናይ ሓጎስ ጽጋብ ኣሎ። ሃሌሉያ፣ ኢየሱስ ጽቡቕ። ኩሉ ኣረጊት ስፍርኡ ክለቅቕ እዩ፣ ኣሕዋተይ፣ እንዳዘመርና። ኩሉ ኣረጊት፣ ኩሉ ዘይጠቅም ስፍርኡ ክለቅቕ እዩ። ራእዩለይ፣ ራእዩለይ ክንብል ኢና ንየሱስ። ኣጋንንቲ ርእይዎ ክሃድሙ እዮም። ሽግር ርእይዎ ክሃድም እዩ። ክብደት ርእይዎ ክሃድም እዩ። የሱስ ጎይታ እዩ። ሃሌሉያ። ሰይ። ዝተሰርሐ ኣምላኽ ኣለ ከኔ ጋራ። በሰው ያልተሰራ ኣምላኽ ኣለ ከኔ ጋራ። እስኪ እግዚአብሔር እዩልኝ፣ እዩልኝ፣ እስኪ ይሄንን እዩልኝ፣ እዩልኝ፣ እስኪ ይሄን ቆንጆ እዩልኝ፣ እዩልኝ፣ እስኪ ይሄንን እዩልኝ፣ እዩልኝ። ነፍሴ ኮበለለች እሱን ተከትላ፣ ሌላ ሌላ ነገር አልፈልግም ብላ። ነፍሴ ኮበለለች እሱን ተከትላ፣ ሌላ ሌላ ነገር አልፈልግም ብላ፣ አልፈልግም ብላ፣ አልፈልግም ብላ፣ አልፈልግም ብላ፣ አልፈልግም ብላ፣ አልፈልግም ብላ፣ አልፈልግም ብላ። እስኪ ይሄንን ቸር እዩልኝ፣ እዩልኝ፣ እስኪ ይሄን ቆንጆ እዩልኝ፣ እዩልኝ፣ እስኪ ይሄን ኃያል እዩልኝ፣ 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 እዩልኝ። ባለሟል ያንተ አገልጋይ፣ ቤትህ ሰራተኛ፣ ወዳጅ ልጅ ነኝ፣ ባሪያህም እሆናለሁ። እኔ ፍላጎትህ ጉልበቴ ዘመኔ ተጠቀምበት። እኔማ፣ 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 እኔማ ባለሟል ያንተ አገልጋይ፣ ቤትህ ሰራተኛ፣ ወዳጅ ልጅ ነኝ፣ ባሪያህም እሆናለሁ። እኔ ፍላጎትህ ጉልበቴ ዘመኔ ተጠቀምበት፣ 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 ተጠቀምበት። አቤቱ ውበት እጅግ ያስደንቃል፣ የፊትህም ብርሃን ማን አይቶ ይቆማል? አቤቱ ውበት እጅግ ያስደንቃል፣ የፊትህም ብርሃን ማን አይቶ ይቆማል? አምልኮና ስግደት ክብር ይገባል። እንዳንተ ያለ ስላልተገኘ፣ ስላልተገኘ፣ ፍጥረት ሊያመልክ ላይ ተመኘ፣ ላይ ተመኘ። እንዳንተ ያለ ስላልተገኘ፣ ስላልተገኘ፣ ፍጥረት ሊያመልክ ላይ ተመኘ፣ ላይ ተመኘ። ነበልባል ዓይኖችህን ያማረውን ፊትህን የነጠረው እግርህን እናውራ ውበትህን። ነበልባል ዓይኖችህን ያማረውን ፊትህን የነጠረው እግርህን እናውራ ውበትህን። እንዳንተ ያለ ስላልተገኘ፣ ፍጥረት ሊያመልክ ላይ ተመኘ፣ ላይ ተመኘ። እንዳንተ ያለ ስላልተገኘ፣ ስላልተገኘ፣ ፍጥረት ሊያመልክ ላይ ተመኘ፣ ላይ ተመኘ። አቤቱ ውበት እንዴት ያስደንቃል፣ የፊትህም ብርሃን ማን አይቶ ይቆማል? አቤቱ ውበት እጅግ ያስደንቃል፣ የፊትህም ብርሃን ማን አይቶ ይቆማል? አምልኮና ስግደት ክብር ይገባል። እንዳንተ ያለ ስላልተገኘ፣ ስላልተገኘ፣ ፍጥረት ያማረውን ፊትህን፣ የነጠረውን ፊትህን እናውራ። ህዝቢ ብዙሕ እዩ። እግዚኣብሔር እዚ ኣምላኹ ህዝቢ ብዙሕ እዩ ኣሕዋተይ። ንእግዚኣብሔር ምምላኽ ካብኡ ኮይኑና እግዚኣብሔር ይመስገን። እዚ ስራሕ ስለ እተሰኣነ ኣይኮነን። ሃሌሉያ። እሱ ስለ ዝግብኦ እግዚኣብሔር ይመስገን። ሃሌሉያ። ብዙሕ ዝተሓድገሉ ብዙሕ የፍቅር፣ ብዙሕ ስለ ዝተሓድገሉ ብዙሕ የመስግን። ዘሚሮም ኢልና ኣይንዝምርን ኢና። የሱስ ክርስቶስ ጎይታ። ዝተረዳእና ሰባት ኢና። የሱስ ክርስቶስ ጎይታ። ዝተናገፍና ሰባት ኢና። ካብ ጸልማት ናብ ብርሃን ዝተሳገርና ሰባት ኢና። ሃሌሉያ። ውሉድ ኣምላኽ ዝኾንና ሰባት ኢና። ካባና ምስጋና ክወፅእ ግቡእ እዩ። እግዚኣብሔር ይመስገን። ሃሌሉያ። እስከ ስለ ዕቤቱ ስለ ስልጣኑ ንኣምላኽ ነመስግኖ። ስለ ጽባቐኡ ስለ ክብሩ ንእግዚኣብሔር ነመስግኖ። ሃሌሉያ። አቤቱ ውበት እጅግ ያስደምማል። የፊትህን ብርሃን ማን አይቶ ይቆማል? አቤቱ ውበት እጅግ ያስደንቃል። የፊትህን ብርሃን ማን አይቶ ይቆማል? አምልኮና ስግደት ክብር ይግባው። እንዳንተ ያለ ስላልተገኘ፣ ስላልተገኘ ፍጥረት ሊያመልክ ሊያይ ተመኘ፣ ሊያይ ተመኘ። እንዳንተ ያለ ስላልተገኘ፣ ስላልተገኘ ፍጥረት ሊያመልክ ሊያይ ተመኘ፣ ሊያይ ተመኘ። ነበልባል ዓይኖችህ ያማረውን ፊትህ የነጠረውን እናውራው ውበትህ። ነበልባል ዓይኖችህ ያማረውን ፊትህ የነጠረውን እናውራው ውበትህ። ኢየሱስ ጽቡቕ ኢኻ። ኢየሱስ ምሉእ ኢኻ። ኢየሱስ ነብረካ። ኢየሱስ ምልእ ነብለካ። ኢየሱስ ተቆጻጸር። ኢየሱስ ምለኽ። ኢየሱስ ግዛእ። ሃሌሉያ። እግዚኣብሔር ሰንደቕ ዕላማ እዩ ከም ዝተባህለ ኣብ ልዕሊ ዝበለ ቦታ ተረአ፣ ኣብዚ ጉባኤ ተረአ። ካልእ ኣይንገስ። ልዕልና ናይ ካልእ በኢየሱስ ስም ንቃወም ኣለና። ብጽባቐኻ ሰማያትና ግዛእ፣ ብጽባቐኻ ጉባኤና ግዛእ፣ ብጽባቐኻ ኣትሞስፌርና ግዛእ። እግዚኣብሔር ኣምላኸይ ልዕሊ ዝበለ ዝጻረር ዘበለ ኩሉ እስኻ ክትምለኽ፣ እስኻ ጽሊ ኣለኹ። በኢየሱስ ክርስቶስ ስም ይገላሕ። ንስኻ በይንኻ ተረአ። ልዕል ኢልካ ኣብ ማእኸል ህዝብኻ ተረአ። ልዕል ኢልካ ኣብ ማእኸል ህዝብኻ ተረአ። ከቢርካ ኣብ ማእኸል ህዝብኻ ተረአ። ግን ክብሪ ኩሉ ንዓኻ ይኹን ጎይታ መንፈስ ቅዱስ። ይባርኸካ ኣለኹ፣ ልዕል የብለካ ኣለኹ፣ ይቕድሰካ ኣለኹ። ተጠቕሊሉ ምስጋና ንዓኻ ይኹን። ሃሌሉያ። ሰማያት ይከፈት፣ ክብርኻ ይውረድ። ሰማያትና ኣውሊዕ የንጠልጥል ጎይታ። ኩሉ ክብሪ ንዓኻ ውሰዶ ብሽም የሱስ። ኣሜን። ሃሌሉያ። ጎይታ ይባርክኩም። መንፈስ ኣምላኽ ኣብ ማእከልና ኣሎ። ጸሎት መንፈስ ከውን ሓተኩም። ሃሌሉያ። ክብሪ ኣምላኽ ኣብ ማእከልና ኣሎ። ኣሜን። ንየሱስ ምርኣይ ክንደይ ይጥዕም። ንዕኡ ምርኣይ ክንደይ ይጥዕም። ንዕኡ ምርኣይ ክንደይ ይጥዕም። ንንጉስ ብጽባቐኡ ምርኣይ ክንደይ ይጥዕም ኣሕዋተይ። ሃሌሉያ። ኣመስግንዎ። Thank you። ስለ መንፈስካ ነመስግነካ ኣለና። ሃሌሉያ። ምርኣይ ይኹነልና ኣሕዋተይ። ንየሱስ ምርኣይ ይኹነልና። ነቲ እተሰቕለ የሱስ ምርኣይ ይኹነልና። በዚ ንግሆ እዚ፣ እዚ ቃል እዚ ይኹነልና ኣሕዋተይ። ንየሱስ ርእየዮ፣ ነፍሰይ ከኣ ድሒና። ጵኒኤል ኮይኑላ፣ ንየሱስ ርእየዮ፣ ነፍሰይ ከኣ ድሒና። ጵኒኤል ኮይኑላ ክንብል ይግብኣና እዩ። ንምርኣዩ ጽቡቕ የሱስ ጥራሕ እዩ። ዝማርኽ የሱስ ጥራሕ እዩ። ዘዕግብ የሱስ ጥራሕ እዩ። የሱስ ጥራሕ እዩ። ሃሌሉያ። ደስ ዘብል መንፈስ፣ ደስ ዘብል መንፈስ። ክብሪ ሃብዎ ኣሕዋተይ፣ ክብሪ ሃብዎ። ኢየሱስ ጎይታ እዩ። ክብሪ ሃብዎ። ክብሪ ንመንፈስ ቅዱስ ይኹን። ኢየሱስ ጎይታ እዩ። ገሌና መልእኽቲ እንተኾነና፣ ንግሆ ከምኡ ይብሎም ነይረን ኣሕዋት፣ በደል ሓውኻ ምሕዳግ። ኣብ ማቴዎስ 18:21፣ ሽዑ ጴጥሮስ ቅርብ ኢሉ፣ "ጎይታይ፣ ሓወይ እንተበደለንስ ክንደይ ሳዕ ክሓድገሉ? ክሳዕ ሸውዓተ ዶ?" በሎ። የሱስ በሎ፣ "ክሳዕ 70 ሳዕ ሸውዓተ እምበር፣ ክሳዕ ሸውዓተ ሳዕ ኣይብለካን።" ኢየሱስ ጎይታ እዩ። በደል ሓውኻ ምሕዳግ ኣዝዩ ኣገዳሲ ነገር እዩ። እግዚኣብሔር ይመስገን፣ ከም መልእኽቲ ክገድፈልኩም ይደሊ። ነፍሲ ወከፍና ቂመኛ ኣይትኹን። መንፈስ ቅዱስ ዝብለና በዚ ንግሆ እዚ፣ ቂመኛ ኣይትኹን። ቂመኛ ሰብ ንእግዚኣብሔር ኣይርእዮን እዩ። ኢየሱስ ጎይታ እዩ። ቂመኛ ሰብ ንእግዚኣብሔር ኣይርእዮን እዩ። ንበዓልቲ ቤትካ ቂመኛ ኣይትኹን፣ ንሰብኣይኪ ቂመኛ ኣይትኹኒ፣ ንሓውኻ ቂመኛ ኣይትኹን፣ ንመገላግልትኻ ቂመኛ ኣይትኹን፣ ቂመኛ ኣይትኹን። እግዚኣብሔር ዝጽየፎ ነገር እንተልዩ ቂመኛ ሰብ እዩ። በደልኩም ክሕደገልኩምሲ በደል ሕደጉ። ኢየሱስ ጎይታ እዩ። ኢየሱስ ናይ ጀግና ጀግና እዩ። ኣብቲ መጨረሻ ሰዓት ዝገበሮ፣ ኣብ መስቀል ጠልጠል ኣብ ዝበለሉ እዋን፣ ፍጹም ኣብ ዘይጥዑም፣ ኣብ ዘይምችእ እዋን ሓደ ነገር ገይሩ። ዝገብርዎ ነገር ኣይፈልጡን እዮም እሞ ይቕረ በለሎም። ንሱ ካብ ነፍሱ ናይ መጨረሻ ነፍሱ ክትወፅእ ከላ ተቐዳዲሙ ዝተዛረቦ ነገር እንተልዩ ይቕረ በለሎም እዩ። ይቕረ በሃልቲ ክንከውን እግዚኣብሔር በዚ ንግሆ እዚ ይደሊ። ገጽ እግዚኣብሔር ክርኢ ዝደሊ ሰብ ቂመኛ ኣይኹን። እግዚኣብሔር ይባርኽኩም። መልእኽተይ ወዲኤ። ከመይ ሓዲርኩም? ከመይ ቀኒኹም? እንቋዕ ብደሓንን ብሰላምን ናብ ቤት እግዚኣብሔር መጻኹም። ኢየሱስ ጎይታ እዩ። መዘምራን እግዚኣብሔር ይባርኽኩም። እስከ ዳውና ዘርጊሕና እግዚኣብሔር ይባርኽኩም። እግዚኣብሔር ጸግኡ የብዝሓልኩም። እግዚኣብሔር ሓይሉ ይሃብኩም። እግዚኣብሔር ምልኩ ይሃብኩም። እግዚኣብሔር ይባርኽኩም። ግሩም መዝሙር። እግዚኣብሔር ዝተባረኸ ይኹን። ጋሻ እንድሕር ኣልዩና፣ ጋሻ ናይ ምቕባል ልማድ ስለ ዘለና፣ ጋሻ እንድሕር ኣልዩ፣ የሱስ ጎይታ እዩ። ኣብ ናይ ንግሆ ክልተ ጋይሽ ነይሮምና። ኣብ ማእከልና ካልእ ጋሻ እንተልዩ ኸዓ ክንቅበል ድልዋት ኢና። ዌልካም ናይ ምባል ልማድ ስለ ዘሎ። ጋሻ ኣይርእን ዘለኹ። ሰሙናዊ መደባትና ንምንጋር፣ ረቡዕ ካብ ሰዓት 6 ዝጅምር ናይ ወንጌል ኣገልግሎት ኣሎ። ስለዚ ልብና ዘንቀደ ሰባት ኣብኡ ክንኣቱ፣ ኣብኡ ክነገልግል ይግብኣና። ስለ ዝኾነ ምስ ኣሕዋትኩም ከተገልግሉ በዚ ግዜ ንዕድም። ኢየሱስ ጎይታ እዩ። ከምኡውን ቀዳም ካብ ሰዓት 5 ስጋብ ሰዓት 8 ናይ ጸሎትን ናይ ቃል ኣምላኽን ግዜ ኣሎ። ኣብኡ መጺና ንሕበር። ሰንበት ከኣ ከም እትርእይዎ ሰለስተ እብረ እዩ ዘለና። ክብሪ ንኣምላኽ ይኹን። ሕጂ ብዙሕ ዕድላት እንዳመጸ እዩ፣ ብዙሕ ምፍታሕ እንዳመጸ እዩ። ክሳብ 80 90 ሰብ ዝኣክል ኣብዚ ቦታ እዚ ክንእከብ ንኽእል ኢና። ክብሪ ንኣምላኽ ይኹን። እስኪ ስለዚ ንኣምላኽ ክብሪ ንሃቦ፣ ምፍታሕ ስለ ዝገበረ። ሃሌሉያ! ኢየሱስ ጎይታ እዩ። እዚ እውን ካብ እግዚኣብሔር እዩ ኣሕዋተይ። ኢድ እግዚኣብሔር እያ እዚ እውን ጌራቶ። ክብሪ ንኣምላኽ ይኹን። ስለዚ እንዳተመዝገብና ብዝጥዕመና ግዜ ክንግልገል ይግባኣና እዩ። ስለዚ ረቡዕ ረቡዕ ብትፍኖ ሊንክ ኣብኡ ኣቲና፣ ኣብዛ ግዜ እዚኣ ትጥዕመኒ እያ ኢልና ንምጻእ። እዚ ቦታ እዚ ክኣኽለና እዩ። 80 90 ሰባት ዝኣክል ኣብ ሓደ ፕሮግራማት ክንካፈል ንኽእል ኢና። ሰባት እውን እንዳዓደምና ንምጻእ፣ ንተባባዕ ነንሕድሕድና። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ንቤተ ክርስቲያን ምፍታሕ ስለ ዝኾነልና ደስ ክብለና ይግባእ እዩ። ኢየሱስ ጎይታ እዩ። ከምኡውን ሰሙናዊ መደባትና ብዙም ዝካየድ መደባት ኣለና እዩ። ሶኒ፣ ሰሉስ፣ ሓሙስ ካብ ሰዓት 8 እስካብ ሰዓት 10 ኣብኡ እውን እንዳኣተና ኣብ ገዛና ኮይንና ንጸሊ። እግዚኣብሔር ይመስገን። ግዜ ዓዲግና ንጸሊ ኣሕዋተይ። ጸሎት ኣዝዩ ኣገዳሲ ነገር እዩ። ክብሪ ንኣምላኽ ይኹን። ኣብ ዝሓለፈ እዋን ናይ ነህምያ ፕሮጀክት ሓውና ኢሳያስ መጺኡ ነይሩ። ብዙሕ ገንዘብ ተዋህሊሉ ኣሎ። ሎሚ ንግሆ እውን ብዙሕ ገንዘብ ይህብ ኣሎ ሰብ። ስለዚ ዘይሃብኩም እንተለኹም ክትህቡ፣ ዝመጽእ ዘሎ ሰሙን ጠቕላላ ኣማውንት ክንደይ ከም ዝኣተወ ክንነግረኩም ኢና። ሎሚ ንግሆ እኮ ተዛሪበ ነይረ። ሕጂ ግን ንግሆ ካልእ ብዙሕ ሰብ ይህብ ስለ ዝነበረ፣ መሊስና ጽባሕ ሰንበት ክንደይ ከም ዝኣተወ ጠቕላላ ክንነግረኩም ኢና። ክብሪ ንኣምላኽ ይኹን። ከምኡውን ፓስተር ሙሴ ኣብ ማእከልና ንክልተ ሰሙን ዝኣክል የለን፣ ንቫኬሽን ወጺኡ ኣሎ። ስለዚ ብዛዕባኡ ክትጽልዩ፣ ነገራት እንድሕር ኣሊኩም ከኣ ምስ መጸ ክትድውልሉ፣ እዚኣ ክነብለኩም ንደሊ። እግዚኣብሔር ይባርኽኩም። ሕጂ ንመንፈስ ኣምላኽ ቃሉ ንዝዛረብ ሓዊ እዛ ቦታ እዚኣ ክንሓድጋ ኢና። ደስ እንዳበለና ቃል ኣምላኽ ክንሰምዕ ብሃረርታ ልብና ነዳሉ። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን ዶ? ክብሪ ንኣምላኽ ይኹን እየ ዝበልኩም። ኢየሱስ ጎይታ እዩ። ኣምላኽ ይመስገን። ቀዳማይ እብረ ኣዝዩ ጥዑም ዝኾነ ግዜ ነይሩና። ሕጂ ኸኣ ንኣምላኽ ኣምነ ጥዑም ግዜ ከም ዝህበና እግዚኣብሔር ይመስገን። ኩላትና ክንትስእ ኢና እሞ፣ ንንባብ ቃል ኣምላኽ ካብ ዘለናዮ ክንትስእ ኢና። መዝሙር ዳዊት እዩ መበገሲ ጥቕስና ሎማዓንቲ። መዝሙር ዳዊት 31 ጥቕሲ 19 ክትከውን እያ። እቲ ቃል ከምዚ ይብል፣ ኣውፂእናዮ እንተ ደኣ ኮይና ኩላትና ብሓንሳእ ክነንብብ ኢና። ነቶም ዝፈርሁኻ ዝዓቆርካሎም፣ ነቶም ኣባኻ ዝምሕፀኑ፣ ኣብ ቅድሚ ደቂ ሰብ ዘዳለኻዮ ለውሃት ክንደይ ዓቢ እዩ። ሃሌሉያ። እስኪ ንድገማ ኩላትና ብሓንሳብ። ነቶም ዝፈርሁኻ ዝዓቆርካሎም፣ ነቶም ኣባኻ ዝምሕፀኑ፣ ኣብ ቅድሚ ደቂ ሰብ ዘዳለኻዮ ለውሃት ክንደይ ዓቢ እዩ። ኩላትና ንጸሊ። እግዚኣብሔር ይመስገን። ጎይታ በዚ ቃል እዚ ገይሩ ክባርኸና ንጸሊ። ሎማዓንቲ እንታይ ክትብለን ደሊኻ ኣለኻ እግዚኣብሔር ኣምላኽ? ኣብ ቅድሜኻ ኣለኹ በልዎ። እግዚኣብሔር ይመስገን። ሃሌሉያ። ሮቦ ዲያላ ባካና ማዲያና መሸለ ቤደደ ቤካንዶ ሳፕራ ዲያና ሜንታ ቦራ። ጸልዩ ብመንፈስ ኮይንኩም ጎይታ ተዛረበኒ በሎ። እነሆ ኣብ ድኳ እግርኻ እሞ ተዛረበኒ፣ ቃልካ ናባይ ይምጻለይ በልዎ። ሃሌሉያ። እግዚኣብሔር ኣቦ፣ ሃሌሉያ፣ ሃሌሉያ፣ ነመስግነካ ኣለና። ዲዮሎሮ ዲያ ሳክራቫዲያ ነሜንተር ዲያ ነሜሳ ጋርዶለ ቤዲያ ለበጋንዳ። ቢሎርዲያ ሳግራማንቶ ረቤዲነ ሜ ፕሮጀዲያነ ሜ ክሮቫና ዲያነ ሜ ሳሞንታ። ሃሌሉያ። ኣመስግነካ ኣለኹ እግዚኣብሔር፣ ባርኸካ ኣለኹ እግዚኣብሔር፣ ክብሪ በካ ኣለኹ እግዚኣብሔር። ሃሌሉያ። ክብሪ፣ ክብሪ ይግባእካ እዩ እሞ ተባረኽ። ልዕልና ይግባእ እዩ ንዓኻ እሞ ነመስግን ኣለና። ሃሌሉያ፣ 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 ሃሌሉያ። እግዚኣብሔር ዓቢ ኢኻ። እግዚኣብሔር ስልጡን ኢኻ። Thank you, Lord. እግዚኣብሔር ነመስግነካ። ሃሌሉያ፣ ሃሌሉያ። እግዚኣብሔር ዓቢ ኢኻ እሞ ንባረኸካ ኣለና። ሃሌሉያ፣ ነመስግነካ ኣለና። ይግባኣካ ስለ ዝኾነ ክብሪ ንዓኻ ይኹን። ይግባኣካ ስለ ዝኾነ ክብሪ ንዓኻ ይኹን። ይግባኣካ ስለ ዝኾነ ክብሪ ንዓኻ ይኹን። ይግባኣካ ስለ ዝኾነ ኣምልኾ ንዓኻ ነቕርበልካ ኣለና። ንስኻ ልዕሊ ኩሉ ልዕል ዝበልካ ኣምላኽ ኢኻ። ሃሌሉያ፣ ሃሌሉያ። ከማኻ ዝበለ ኣምላኽ ንዓና የለን። ሃሌሉያ፣ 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 ሃሌሉያ። ረቨዲያ ላቫጋና ማሻ ላቫጋና ማንቶሮ በለሎ በለሎ። ሃሌሉያ፣ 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 ሃሌሉያ። ምስ ጎይታ ተራኸቡ፣ እግዚኣብሔር ይመስገን። Connect with Holy Ghost. ሃሌሉያ፣ ሃሌሉያ። ሃሌሉያ። ክብሪ ንዓኻ ይኹን ጎይታ። ኣምልኽዎ ንጎይታ ሓንሳብ፣ ባርኽዎ ንጎይታ ሓንሳብ። ኣብ ቅድሚኡ ፍሰሱ፣ ነፍስኹም ትፍሰስ። ሃሌሉያ። ነፍስኹም ኣቕርብዎ። ሃሌሉያ። ንዑ ደሊና ኢና መጺና እሞ እግዚኣብሔር ባረኽ። ንርከቦ፣ ንጋጠሞ ንጎይታ። ሃሌሉያ፣ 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 ሃሌሉያ። ሮቦዲያ ላቫጋና ማና ላቫዲያ ላቫጋና ማና ማና ኪዴ በለለ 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 በጎ ሻላቫዲያ ላቫጋና ማና ናማ ሲያንትሮ ዲያና ማጋንታራ ዲያና ጋሳባ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ኢየሱስ፣ ኢየሱስ እላለሁ፣ ስምህን እጠራዋለሁ። ኢየሱስ፣ ኢየሱስ እላለሁ፣ ስምህን እጠራዋለሁ። አባቴ፣ አባቴ እላለሁ፣ ስምህን እጠራዋለሁ። ጌታዬ፣ ጌታዬ እላለሁ፣ ስምህን እጠራዋለሁ። አምላኬ፣ አምላኬ እላለሁ፣ ስምህን እጠራዋለሁ። ወደድኩ ስትለኝ ነፍስን አልቀረለኝ፣ ልጄ ነህ ስትለኝ ነፍስን አልቀረለኝ። እወድሃለሁ ስትለኝ ነፍስን አልቀረለኝ። ልጄ ነህ ስትለኝ ነፍስን አልቀረልኝ። ኢየሱስ ኢየሱስ እላለሁ፣ ስምህን እጠራዋለሁ። ረገድ ያላባጋና ማጂያ ኢየሱስ ኢየሱስ እላለሁ። ሃሌሉያ ስምህን እጠራዋለሁ። አምላኬ አምላኬ እላለሁ፣ ስምህን እጠራዋለሁ። ወደድኩ ስትለኝ ነፍስን አልቀረልኝ። ወድሃለሁ ስትለኝ ነፍስን አልቀረልኝ። ልጄ ስትለኝ ነፍስን አልቀረልኝ። ወድሃለሁ ስትለኝ ነፍስን አልቀረልኝ። ልጄ ነህ ስትለኝ ነፍስን አልቀረልኝ። ወድሃለሁ ስትለኝ ነፍስን አልቀረልኝ። ኢየሱስ ኢየሱስ እላለሁ፣ ስምህን እጠራዋለሁ። ስም የሱስ ክርስቶስ ጸውዕዎ ኣጆኹም። ኢየሱስ ኢየሱስ እላለሁ። ሃሌሉያ። ስምህን ኢየሱስዬ፣ ኢየሱስ ኢየሱስ እላለሁ። ስምህን ወደድኩ ስትለኝ፣ ወደድኩ ስትለኝ ነፍስን አልቀረልኝ። ልጄ ነህ ስትለኝ ነፍስን አልቀረልኝ። ወድሃለሁ ስትለኝ ነፍስን አልቀረልኝ። ወድሃለሁ ስትለኝ ነፍስን አልቀረልኝ። ኢየሱስ ኢየሱስ እላለሁ፣ ስምህን እጠራዋለሁ። ኢየሱስ ኢየሱስ እላለሁ፣ ስምህን እጠራዋለሁ። አባቴ አባቴ እላለሁ፣ ስምህን እጠራዋለሁ። አምላኬ አምላኬ እላለሁ፣ ስምህን እጠራዋለሁ። ወዳጄ ወዳጄ እላለሁ፣ ስምህን እጠራዋለሁ። ሃሌሉያ። ይግባእካ እዩ እሞ ነኽብረካ ኣለና። ይግባእካ እዩ እሞ ነመስግነካ ኣለና። ልዕሊ ኩሉ ልዕል ዝበልካ ኣምላኽ ኢኻ። ከማኻ ዝበለ ኣምላኽ የለን። ኣብ ድኳ እግርኻ ክንከውን ድማ በዚ መዓልቲ እዚ ስለ ዝጸዋዕካና፣ ስለ ዝኣኻኸብካና ነመስግነካ ኣለና። ኩሉ ካብ ምሕረትካ እተላዕለ እዩ። ካባና ዝበሃል ነገር የለን። ኩሉ ካባኻ፣ ኩሉ ብኣኻ፣ ኩሉ ድማ ንዓኻ እዩ እሞ ነኽብረካ ኣለና። ሕጂ ድማ ደገ ቃልካ ክትከፍተልና ንጽሊ። ኣብ ድኳ እግርኻ ኣለና፣ ተዛረበና። ኣብ ህይወትና እግዚኣብሔር ኣምላኸይ፣ ንስኻ ዝደለኻዮ ይኹን ጎይታ። ክትዛረበና ዝደለኻ ተዛረበና። ስቕ ጥራይ ኣይትበል እምበር፣ ተደሊኻ መዓደና፣ ተደሊኻ ገስጸና፣ ተደሊኻ ኣበራትዓና። ዝደለኻዮ ይኹን እግዚኣብሔር ኣምላኸይ፣ ዝፈተኻዮ ይኹን እግዚኣብሔር። ስለ ኩሉ ነገር ነመስግነካ። ክብሪ ኩሉ ንዓኻ ይኹን ብኢየሱስ ስም፣ ኣሜን። ጎይታ ይባረኽኩም። ኣብ ዘለኹሞ ንበሩ። ጎይታ ይባረኽ። ክብሪ ንኣምላኽ ይኹን። ኣብቲ ቀዳማይ እብረ እግዚኣብሔር ሰናይ ዝኾነ መንፈሱ ሂብና ጽቡቕ ግዜ ኣሕሊፍና። እንደገና እግዚኣብሔር ኣብ ማእኸልና ከምዚ ዓይነት ግዜ እንደገና ስለ ዝሃበና፣ ማለት ኣምላኽ ኣይልመድን እዩ ኣሕዋተይ፣ እግዚኣብሔር ይመስገን። ኣምላኽ ኤቭሪ ታይም ሓድሽ እዩ፣ እግዚኣብሔር ይመስገን። ኣይልመድን እዩ እግዚኣብሔር። ናይ እግዚኣብሔር ነገር ብኽእለትካ ወይ ብናትካ ነገር ዝኸውን ነገር ኣይኮነን፣ ባዕሉ ብመንፈስ እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ይመስገን። ደስ ኢሉኒ ቃል እግዚኣብሔር ሎማዓንቲ ምሳኹም እዚ ክማቐል እየ። ኣርእስቲ ናይ ቃል ኣምላኽና ሎማዓንቲ እንታይ ዝብል? ካብ ተራ ዝኾነ ህይወት ምውፃእ። ኣሜን ዶ ክሰምዕ? ኣሜን ዶ? እዞም ካልኣይ ሽፍቲ ቆሪስኩም ስለ ትመፁ ኣኽቢድኩም ኢኹም ትመፁ መስለኒ። ጎይታ ይባረኽ። ኢየሱስ ጎይታ እዩ። ንቕሕ ንቕሕ በሉ። ጎይታ ይመስገን። ሓፃር ግዜ ክሕዘኩም እየ። ሓፂር ግዜ ምሳኹም ቃል ኣምላኽ ክካፈል እየ። ስለዚ ካብ ተራ ነገር ምውፃእ፣ ኣሜን ዶ? ካብ ተራ ዝኾነ ህይወት ምውፃእ ኢና ክንመሃር ሎማዓንቲ። ምኽንያቱ ኣብዛ ደንበብናያ ጥቕሲ እንድሕር ደኣ ኣድብ ኣቢልኩም ርኢኹማ ኾንኩም፣ ነቶም ዝፈሩኻ ዝዓቖርካሎም፣ ነቶም ኣባኻ ተማሕፀኑ፣ ኣብ ቅድሚ ሰብ ዘዳለኻዮ ለውሃት ክንደይ ዓብዪ እዩ ይብል። እግዚኣብሔር ይመስገን። ነቶም ዝፈሩኻን ነቶም ኣባኻ ዝውከሉ ዝምሕፀኑ፣ ነገሮም ኩሉ ኣባኻ ዘውድቑ ሰባት፣ ንዓቶም ዝዓቖርካሎም ወይ ኣብ ቅድሚ ደቂ ሰባት ድማ ዘዳለኻዮ ለውሃት። እቲ ለውሃት ዝብል ኣብቲ ካልእ ጽሑፋት እንድሕር ርኢኹሞ እንታይ ድብል መሲልኩም? እቲ ለውሃት ዝብል ሰናይነት ናይ ኣምላኽ፣ ጽቡቕነት ናይ ኣምላኽ ክንደይ ዓብዪ እዩ ይብል። እግዚኣብሔር ይመስገን። እዚ ሰናይ እዚ ድማ፣ እዚ ጽቡቕ ነገር እዚ ድማ እግዚኣብሔር ይመስገን ኣብ መኽዘን ናይ እግዚኣብሔር ንዞም ሰባት እዚኦም ተዓቒሩ ዘሎ እግዚኣብሔር ይመስገን። እስኪ ከምዚ በሉ፣ ንዓይ በሉ፣ ኣብ መኽዘን ኣምላኽ ሰናይ ነገር ተዓቒሩለይ ኣሎ። እግዚኣብሔር ይመስገን። ጽቡቕ ነገር ሲ ኣምላኽ ሲ ኣብቲ መኽዘን ኣምላኽ፣ ኣምላኽ ዓብዪ ዝኾነ ዌርሃውስ ኣለዎ። እግዚኣብሔር ይመስገን። መኽዘን፣ ምኽንያቱ ዓቒሩሎም እዩ ዝብል። ዝዓቑረሉ ቦታ ኣለዎ እግዚኣብሔር ኣምላኽ። ስለዚ ነቶም ዝፈሩኻ ዝዓቖርካሎም፣ ነቶም ኣባኻ ተማሕፀኑ ድማ ኣብ ቅድሚ ሰብ፣ እዚ ድማ ኣብ ሰማይ ከይድና ንረኽቦ ንሪኦ ነገር ከ ኣይኮነን። ገርመኩም፣ ኣብዛ ምድሪ እዚኣ ኣብ ቅድሚ ደቂ ሰብ፣ ኣብቲ ካልእ ጽሑፋት ኣብዛ ገጽ ምድሪ እዚኣ እዩ ዝብሎ። እግዚኣብሔር ይመስገን። ስለዚ ኣብዚ ምድሪ እዚ እግዚኣብሔር ኣምላኽ ንዓይን ንዓኻትኩምን ዘዳለዎ ነገር ተደኣ ኣሎ፣ ማእለያ ዘይብሉ ጽቡቕ ነገር ኣለዎ። እግዚኣብሔር ይመስገን። ኣብ በቃ እናኸድና እንዳረኸብናዮ ንኸይድ፣ ምስ እግዚኣብሔር ካብ ምዃንና ተላዕለ እናረኸብናዮ ንኸይድ ብዙሕ ነገር እዩ ዘሎ። ስለዚ እዚ ዓይነት ነገር ኣብ ኣምላኽ ብዛዕባና እናሃለዎ ከሎ፣ ወይ ከዓ ንእግዚኣብሔር ንዓና ጽቡቕ ነገር ኣቐሚጡ እናሃለዎ ከሎ፣ ኣብ ተራ ዝኾነ ነገር ምንባር ኣዝዩ ፍቓድ ኣምላኽ ኣይኮነን። ክብሪ ንኣምላኽ ይኹን። ኣምላኽ ኩሉ ግዜ ኣብ ሰርክል ዝኾነ ህይወት፣ ኣብ ተደጋግሞሽ ዝኾነ ዓይነት ህይወት ክንነብር ኣይደልየናን እዩ። ኩሉ ግዜ ሰርክልና ጥሒስና ወይ ድማ ሴርናዮ ክንወፅእ ኣምላኽ ደሊ እዩ። ኣታ ኣሜን ክሰምዕ። ዝደጋገም ነገር ስቕ ኢሉ ኩሉ ግዜ ምንም በቃ ውቃበ ዘይብሉ ሃይማኖታዊ ዝኾነ፣ ስርዓታዊ ዝኾነ ወይ ከዓ ልምዳዊ ዝኾነ ነገራት፣ ኣተኹ ወፃኹ ዓይነት ወይ ከዓ ታሕቲ ዝኾነ ናብራ፣ ኣምላኽ ካብዚ ነገር እዚ ከገላግለና ይደሊ እዩ። ከምኡ ዓይነት ናብራ ክንነብር ጎይታ ኣይደልየናን እዩ። ክርስትና ከዓ ጥዑም ዝገብሮ እኮ ከምኡ እዩ። ማለት ተራ ዝኾነ ምንባር ዘይኮነሲ ኤክሳይትመንት ዝመልኦ ህይወት ክኸውን ምእንቲ ኣምላኽ ኩሉ ግዜ ሰናይ ነገር ንደቁ ኣዳልዩ እቲ መንገዲ ክንከዶ ገይርና። እግዚኣብሔር ይመስገን። ስለዚ ነቶም ዝፈሩኻ ዝዓቖርካሎም፣ ነቶም ኣባኻ ዝተማሕፀኑ ድማ ኣብ ቅድሚ ደቂ ሰባት ዘዳለኻዮ ለውሃት ክንደይ ዓብዪ እዩ። ኣምላኽ ንዓይን ንዓኻትኩምን ዓቢ ነገር ኣለዎ። ኣሜን ክሰምዕ። እዚ ትሰማምዕ ዲኹም? ኣምላኽ ዓቢ ነገር ኣለዎ እዩ። ብትኽክል ኣለዎ። ብዘየገድስ ክንደይ መንፈሳዊ ጉዕዞ መጺኻ ወይ ተመክሮ ኣለካ፣ ግን እግዚኣብሔር ካብቲ ጣዕምካዮ ንላዕሊ፣ ካብቲ ዝፈለጥካዮ ንላዕሊ፣ ካብቲ ዝኾንካዮ ንላዕሊ እግዚኣብሔር ግና ሓድሽ ነገር ኣለዎ። እግዚኣብሔር ይመስገን። ስለዚ ተራ ዝኾነ ምንባር ካብ ህይወትና የብቅዕ ኣሕዋተይ። ኣሜን ክሰምዕ። ተራ ዝኾነ ህይወት ክንጸልኦ ኣምላኽ ይደልየና እዩ። ክንፍንፍኖ ይደልየና እዩ። ገለ ነገርሲ ካብ ኣምላኽሲ በቃ ኣብቲ እግዚኣብሔር ዝረኣየልናን ዝለዓለ ነገር ምእንታን ክንነብር ክንክእል እግዚኣብሔር ይመስገን። ወይ ከኣ እቲ ዝተዓቑረልና ነገር እንዳረኸብናዮ፣ እንዳመዝመዝናዮ ክንከይድ ምእንቲ እግዚኣብሔር ይመስገን። ኣምላኽ ነዚ እዩ ዝደልየና፣ እግዚኣብሔር ይመስገን። ስለዚ ቅልጥፍ ቅልጥፍ ኢለ ገለ ነጥብታት ምሳኹም ሎማዓንቲ ዝርእየን እግዚኣብሔር ይመስገን። ካብ ተራ ዝኾነ ህይወት ክንወጽእ ዝሕግዙና ነገራት ምሳኹም ክርኢ ባህ ይብለኒ፣ እግዚኣብሔር ይመስገን። እቲ ቀዳማይ ምሳኹም ክርእዮ ዝደሊ ካብ ተራ ነገር ክንወጽእ ዝድግፈና ወይ ድማ ዝሕግዘና ነገር ተራ ዝኾነ ኣተሓሳስባ ካብ ህይወትና ከልግስ ኣምላኽ ይደሊ። ተራ ዝኾነ ምሕሳብ ካብ ህይወትና ከነወግዶ እግዚኣብሔር ይደልየና። ኣተሓሳስባና ኣገዳሲ ነገር እዩ ኣብ ህይወትና ኣሕዋተየ። ሰብ ከምቲ ዝሓስቦ ስለ ዝኾነ እንታይ ትሓስብ፣ ከመይ ዓይነት ሓሳብ ኢኻ ትሓስብ ብጣዕሚ ኣገዳሲ እዩ። ምኽንያቱ ዓቢ ነገር ክትሓስብ ኣምላኽ ደልየካ። ኣምላኽ እቲ ዝጸውዓካ እግዚኣብሔር ዓቢ ኣምላኽ እዩ። ዓቢ ስለ ዝኾነ ኣተሓሳስባኻ ብኡ መጠን ዓቢ፣ ብኡ መጠን ሰፊሕ ክኸውን ኣምላኽ ይደሊ። ኣምላኽሲ ብዘየገድስ ክንደይ ነገር ዕቤት ነገር ኣቕሪብካሉ፣ ንዘቐረብካሉ ዘበለ ኩሉ ናይ ምምላእ ብቕዓት ስለ ዘለዎ ኣይጽገምን እዩ እግዚኣብሔር። ስለዚ ኣተሓሳስባና ምስ እግዚኣብሔር ኩሉ ግዜ ክንቃንዮ ወይ ከኣ ተራ ዝኾነ ኣተሓሳስባ ካብ ህይወትና ከነልግስ ኣምላኽ ይደልየና እዩ። ክቡር ነገር ክንሓስብ ይደልየና፣ ዓቢ ነገር ክንሓስብ ይደልየና። ንኣምላኽሲ በቃ ብማንም ነገር ኣብቲ ኣእምሮናስ ከይደረትናዮ እንተ ክንገብሮ ክንሓስቦ እግዚኣብሔር ይደልየና። ኣምላኽ ብዛዕባኹም ዓቢ ነገር እናረኣየ ንእሽተይ ነገር ክትሓስቡ ኣይደልን እዩ እግዚኣብሔር። ንእሽተይ ነገር ኣብ ተራ ነገር ክትነብር እዩ ዝገብረካ። ግን ዓቢ ነገር እንተ ደኣ ኮይኑ ግና እግዚኣብሔር ይመስገን ክትምጠጥ ወይ ድማ ኤክስትራኦርዲናሪ ዝኾነ ምንባር ክትነብር እዩ ዝገብረካ እግዚኣብሔር ይመስገን። ክብሪ ንኣምላኽ ይኹን። ተራ ነገር ኣይሰማማዓኩም፣ ክትጸልዎ፣ ክትፍንፍንዎ ኣለኩም። እግዚኣብሔር ይመስገን። ኣይደልን እየ ካልእ ነገር ክትመጣጠር። እግዚኣብሔር ይመስገን። ጎይታ ከምኡ እዩ ዝደሊ። ካብ ተራ ዝኾነ ህይወት፣ ካብ ዝተደጋገመ ዝኾነ ህይወት፣ በቃ ኖርማል ካልኦት ዝነብርዎ ምንባር ክንወጽእ ምእንቲ ኣተሓሳስባና መጀመርታ ምስ እግዚኣብሔር ክቃነ ይደልዮ። ኣምላኽ ዓብዪ ነገር እናረኣየልካ ኣብ ታሕቲ ክትርከብ ኣምላኽ ኣይደልየካን እዩ። ወይ እግዚኣብሔር ብዛዕባኻ ዓብዪ ነገር እናተዛረበ ከሎ ኣብቲ በቃ ንኣሽቱ ነገራት ኣብኡ ግዜ ክትሕልፍ ጎይታ ተራ ክትከውን ኣይደለካን እዩ። ሳምሶም እንድሕር ደኣ ርኢናዮ፣ ንምውላዱ እንታይ ዓይነት ሰብ ከም ዝኸውን መልኣኽ ካብ ሰማይ ክመጽእ ናይ ግድን ነይሩ። ነዲኡ ንማኑኣ፣ ንሰይቲ ማኑኣ መጺኡ እንታይ ኢልዎ? በቃ ዓቢ ክኸውን እዩ፣ ናዝራዊ ክኸውን እዩ፣ ቅቡእ እግዚኣብሔር ክኸውን እዩ፣ ምድሓን እስራኤል ድማ ክገብር እዩ ኢልዋ። ስለዚ ርኹስ ዘበለ ኣይትንኪ፣ ርኹስ ነገር ድማ ዘርክስ ዘበለ ከዓ እንታይ ትግበሪ? ኣይትስተይ ኢልዋ። ዓቢ ከም ዝኸውን እግዚኣብሔር ዝተዛረበሉ ሰብ እዩ ሳምሶን ማለት እዩ። ምድሓን እስራኤል ድማ ዝገበረ 40 ዓመት ንእስራኤል ዝፈረደ ዓቢ ናይ ኣምላኽ ሰብ እዩ። እንተኾነ ግን ኣብቲ ህይወቱን ኣብቲ ምንባሩን ክትርእዩ ከለኹም ግና ኣምላኽ ከምዚ ዓይነት ነገር እናረኣየሉ ከሎ ግና ሳምሶን ግን ድሕር ደኣ ርኢኹሞ ተራ ነገር ክሓስብ፣ ተራ ነገር ክዛረብ ከሎ ኢኹም ትረኽቦ። ኣነ እንድሕር ከምዚ ጌርኪ ኣሲርክኒ፣ እወ፣ ሽዑ ከም ኖርማል ሰብ፣ በቃ ተራ ሰብ ይኸውን። ከም ኩሉ ሰብ እዩ ዝኸውን። ብዛዕባ ከም ኩሉ ዓይነት ሰብ ዝኸውን ምንባር እዩ ዝዛረብ። ኣምላኽ ግን ብዛዕባኡ ክርኢ ከሎ፣ ብዛዕባኡ ክዛረብ ከሎ እግዚኣብሔር ግን ዓብዪ ነገር እዩ ዝዛረብ፣ ዓቢ ኣጀንዳ እዩ ዘለዎ እግዚኣብሔር። ስለዚ እቲ ናቱ ኣተሓሳስባ ወይ እቲ ናቱ ኣመለኻኽታ ምስ ኣምላኽ ክቓኒ ነይርዎ ሳምሶም። ግን ምስዛ ሰበይቲ እዚኣ ተራኺቡ፣ ከምዚ እንተኾይነ ኖርማል ኾነልኪ፣ ከምዚ እንተኾይነ ተራ ሰብ፣ ከም ኩሉ ሰብ ኸውን እናበለ፣ በቃ ኣእምሮኻ እንድሕር ደኣ ትሓስቦ ኣሎ ኮይኑ ሓደ ዝኾነ ነገር፣ ንዑ ድማ ኢኻ እንታይ ትገብር? ትዛረቦ ማለት። እቲ ትዛረቦ ድማ ኣብ ባይታ እዩ ዝኸውን። መክብብ ከምኡ ኢሉ፣ ሓጢኣት ምእንቲ ከይትገብርሲ ንኣፍካ ምልኪ ትሃቦ ኢሉ። ስለዚ ኣፍካ ካብ ኣእምሮኻ ቀዲሑ ክዛረብ ተደኣ ጀሚሩ፣ እቲ ነገር ሃፐን ክኸውንሲ ግዜ ይወስን እዩ። ስለዚ ኩሉ ግዜ ኣመለኻኽታና ወይ ድማ ኣተሓሳስባና ምስ እግዚኣብሔር ከነተኻኽል ይግብኣና እዩ። እዛ ሰበይቲ እዚኣ ፋይናሊ ተራ ከም ዝኸውን እያ ገይራቶ። ኣምላኽ ዘይርሕርሕ፣ ዘይሓድግ ኣምላኽ ስለ ዝኾነ፣ ኣብ መወዳእታ መጺኡ ሪቨንጅ ክገብር ምእንቲ፣ እንደገና ቀዲዎ እግዚኣብሔር ኣሐዲሱሉ እዩ። እንተኾነ ግና፣ ናብቲ ነገር እቲ ክወርድ ዝገበሮ ነገር ተራ ወይ ተራ ሰብ ክኸውን ዝገበሮ ተራ ግን ኣተሓሳስቡ፣ ኣካይዱ፣ ኣመለኻኽቱ እዩ። ስለዚ ኣተሓሳስባና ልክዕ ከምቲ ናይ ኣምላኽ ክኸውን እዩ ኣምላኽ ዝደሊ። ኣሜን ዶ ክሰምዕ? ምስ ቃሉ ክሰማማዕ ኣምላኽ ይደሊ እዩ። ሓሳብና ምስ ኣምላኽ ክንቃንዮ ኣለና። ኣምላኽ ብዛዕባኻ እንድሕር ጽቡቕ ኣለዎ፣ ዓቢ ነገር ኣለዎ፣ እንተ ኣይኮነን፣ ኣለዎ ብትኽክል። ኣሜን ዶ ክሰምዕ? ብትኽክል ኣለዎ እግዚኣብሔር። ብትኽክል ኣለዎ እግዚኣብሔር። ኣይ ጋራንቲ እዩ። ክብሪ ንኣምላኽ ይኹን። ጽቡቕ ነገር ኣለዎ እግዚኣብሔር ኣምላኽ። ዓቢ ነገር ኣለዎ እግዚኣብሔር ኣምላኽ። ኣሜን ዶ ክሰምዕ? ኣለዎ እኮ እግዚኣብሔር። ልክዕ ከምቲ ንሱ ዝበሎ ግና እቲ ኣተሓሳስባና ግን ምስኡ ክገጥም ግን እግዚኣብሔር ግና ይደሊ። እግዚኣብሔር ይመስገን። ስለዚ ዓቢ ነገር ንሕሰብ፣ ክቡር ነገር ንሕሰብ። እንተ ሓሲብኩምሲ ብዛዕባ ህይወትኩም፣ እንተ ሓሲብኩም ብዛዕባ ምንባርኩም፣ እንተ ሓሲብኩም ብዛዕባ ኣገልግሎትኩምሲ ዓቢ ሕሰቡ። ኣሜን ዶ ክሰምዕ? ከም ዝተመጠጥካዮስ ክመጠካ እግዚኣብሔር። ከም ዝተመጠጥ ከምኡ እግዚኣብሔር ኣይተውሕዶ እዩ ዝብለካ እግዚኣብሔር። እቲ ነቢ ነቲ ዝነግስ ሰብ እስኪ ውቕዓዮ ነዚ መሬት ኢልዎ። ሰለስተ ምስ ወቕዐሲ ኮሪ ኢሉ እቲ ነቢ። ኣሕ፣ ብኻ ሰለስተ፣ ሓሙሽተ ሽዱሽተ ብኻ ወቒዕኻ ኢልዎ። ማለት ኣምላኽ ምውሓድ ኣይፈቱን እዩ። ምኽንያቱ ኣብ ዕቤቱ ስለ ዝተኣማመን ከም ዕቤቱ ክትምጠጥ እዩ ዝደልየካ። ኣሜን ዶ ክሰምዕ? ስለዚ ብኻ ሰለስተ ግዜ ጥራይ ትሃርም፣ ንምንታይ ሓሙሽተ ሽዱሽተ ዘይትሃርመልካ? ንሶርያውያን ክሳዕ ዝውድኡ እንታይ ምገበርካዮም? መጥፋእካዮም። ሕጂ ግና ሰለስተ ሳዕ ጥራይ ኢኻ እንታይ ትገብሮም? ትስዕሮም ኢሎም። እንታይ ማለት እዩ? ኣምላኽ ነገራት እንድሕር ኣውሒድካዮም ባህ ይብሎን እዩ። ምኽንያቱ እቲ ናቱ መኽዘንሲ ሪቕ፣ በቃ ምልኣት ኣለዎ። እግዚኣብሔር ይመስገን። ኣሜን ዶ ክሰምዕ? መን ቢቕ ቢቕ ዝበለ እዩ። ንኹሉ ክኸውን ዝኽእል እዩ። ኤልሳዕ ነታ ሰበይቲ እንታይ ኢልዋ? ነታ ሒደት ዘይቲ ኣብ መቐርሰሚቶ ዝነበራ ሰበይቲ ጎይብታት ካብቲ ጎረባብቲ ክትልምን ምስ ነገራ፣ ሽዑ እንታይ ኢልዋ? ኣይተውሕድዮ ድማ ኢልዋ። እግዚኣብሔር ይመስገን። እንታይ ትግበርዮ? ኣይተውሕድዮ። ምኽንያቱ ኣምላኽ ይተኣማመን እዩ። ኣሜን ዶ ክሰምዕ? ሕጂ ንኣምላኽዚ ኣይንዓቅኖ። ኣተሓሳስባና ምስኡ ኣላይን ይኹን። እግዚኣብሔር ይባረኽ። ኣይንወስኖ። ተውሒድናዮሲ ባህ ይብሎን እግዚኣብሔር። ጸሎትና ንእሽተይ፣ ኣካይዳና ንእሽተይ፣ ፊቸርና ንእሽተይ ክኸውን። ኖ፣ ኖ። እዋ፣ ሃገር እንዶ ለምኑ እግዚኣብሔር ይባረኽ። ከተማ እንዶ ለምኑ እግዚኣብሔር ይመስገን። ኣታ ኣሜን ዶ ክሰምዕ? እዋ፣ ኣምላኽ ይገብር እዩ፣ ይሰርሕ እዩ። ከም መጠን ተመጠጥካዮ ይመጠጠልካ እግዚኣብሔር። ክብሪ ንኣምላኽ ይኹን። ስለዚ ኣተሓሳስባና ዓቢ ይኹን፣ ምኽንያቱ ዓቢ ኣምላኽ እዩ ጸዊዕና። ዓቢ ዝኾነ ኣምላኽ እዩ ጸዊዕኪ፣ ዓቢ ኣምላኽ እዩ ጸዊዕካ። ናተይ ነገር ኣይትበል። ክትምጠጥ፣ ክትዓቢ ተላ ክትዓቢ ትኽእል ኢኻ። እዋይ፣ እዚ የገላብጥ እዩ። ክብሪ ንኣምላኽ፣ ክብሪ ንየሱስ ይኹን። ኣሜን ዶ? ማለትሲ እግዚኣብሔርሲ በቃ ዓቢ ነገርሲ ለምነኒ፣ በቃ ክገብሮ እዩ ዝብለካ እግዚኣብሔር። ንኣምላኽ ከይዓቀንካዮ ልክዕ ከምቲ ዕቤቱ ከምኡ ንርእስኻ ከተዳልዎ፣ ኣተሓሳስባኻ ከምኡ ክኸውን ከሎ ኣምላኽ ይደስ። ስለዚ ዓቢ ነገር ሕሰብ፣ ክቡር ነገር ሕሰብ፣ ዝጸበቐ ነገር ሕሰብ። ኣምላኽ ንዑ እዩ ዝደሊ። ኣተሓሳስባና ምስ ኣምላኽ በቃ ኣላይን ክኸውን ወይ ከዓኒ ክቃነ ክተኻኸል ኣምላኽ ይደልየና እግዚኣብሔር። ዓቢ ነገር እናተዘርበልና ኣብ ንእሽተይ ነገር ኣይንሕሰብ ወይ ከዓ ኣብኡ ንረኽብ። ካልኣይ ማንነትና ምፍላጥን ነቲ ዝፈለጥናዮ ማንነትና ድማ ንዕኡ ርእስና እንዳላመድናያ ምኻድ ማለት ከምቲ ኣምላኽ ዝሃበና ማንነት ከምኡ ክትፈልጥ ብጣዕሚ ኣገዳሲ እዩ። ምኽንያቱ ማንነትካ ምፍላጥ ማለት ብክርስቶስ ኢየሱስ ዝኾንካዮ ነገር፣ ብክርስቶስ ኢየሱስ መን ምዃንካ እናተረደእካ፣ ንዑ ድማ እናተለማመድካዮ፣ ኤክሰርሳይዝ እናገበርካዮ እንድሕር ደኣ ትኸይድ ኮይንካ፣ ተራ ካብ ምዃን ናብራ ኣብሶሉትሊ እናወጻኻ ኢኻ ትወጽእ። ክብሪ ንኣምላኽ ይኹን። ተራ ኣይትኸውን ኢኻ። ፈጺምካ ተራ ኣይትኸውን ኢኻ። ከም ኩሉ ሰብ ኣይትነብርን ኢኻ። ክብሪ ንኣምላኽ ይኹን። እንድሕር ደኣ ማንነትካ መን ምዃንካ ዘይፈሊጥካ፣ ብሩኻት ኣሕዋተይ፣ ወዲ ሃብታም ድኻ ምዃንሲ ይከኣል እዩ ማለት እዩ። ሃብታም ከሎ ኣቦኻሲ፣ ግን ንስኻ ግን ሃብቲ ኣቦኻ ዘይትምዝምዝ ወይ ከኣ ዘይትጥቀም ሰብ ምዃንሲ ይከኣል እዩ ማለት እዩ። ማንነትካ ምፍላጥ ግና መን ምዃንካ ትፈልጥ፣ እንታይ ትገብር ትፈልጥ፣ ከመይ ትኸውን ትፈልጥ፣ ብጣዕሚ ኣገዳሲ ነገር እዩ። ተራ ካብ ምዃን ድማ የውጽኣካ። ምዕራፍ 15 ዘለዉ ክልተ ኣሕዋት ክልቲኦም እዮም ጠፊኦም። እቲ ሓደ ኣቦኡን ኣዲኡን ዘፍለጠ ምጥፋእ ኣርሒቑ ከይዱ እዩ። እቲ ሓደ ግን ኣብ ቤት ኣቦኡ ከሎ እዩ እንታይ ኮይኑ? ሎስት ኮይኑ ማለት እዩ። ምኽንያቱ ናይ ኣቦኡ ዘበለ ኩሉ ዘይፈልጥ ዝነበረ ሰብ እዩ። ማንነቱ ዘይርዳእ፣ ወዲ መን ምዃኑ፣ ናይ ኣቦኡ ዘበለ ኩሉ ናቱ ምዃኑ ዘይፈልጥ ሰብ እዩ ነይሩ። ስለዚ ብጥሜት ዝሞተ ዓይነት ውሉድ እዩ ነይሩ። ምኽንያቱ ሓዉ ተመሊሱ፣ ዘጥፍአ ኣጥፊኡ ምስ ተመልሰ፣ ኣቦኡ ተሓጒሱ ስብሕቲ ላም ምስ ሓረደ ምእታው ኣብዩ ብደገ ጸኒሑ። እንታይ ኾንካ ተተባህለ፣ እዚ ምስ ኣመናዝር ገንዘብካ ዝወደእ ሰብ ምስ መጸ ስብሕቲ ላም ሓሪድካ፣ ንዓይ ግና ፍቓድካ ንዝገብር ሰብ፣ ንዓይ ግና ሓንቲ መዓልቲ ካብ ትእዛዝካ ንዘይሓልፍ ሰብ፣ ምስ ኣዕሩኽተይ ዝዕጎሰላ ሓንቲ ማሕሶ እኳ ኣይሃብካን ኢሎ። ኣቦኡ ሓንቲ ነገር፣ ዝወደይ፣ all I have is yours፣ ኩሉ እቲ ዘለኒ ናትካ እዩ። እዚ እዩ ሚስ ገይርዎ ሕጂ። እቲ ናይ ኣቦኡ ዘበለ ብምሉኡ ናቱ ምዃኑ ዘይምፍላጡ የርእየና ማለት። ስለዚ ዘይምፍላጥ ማለት ነቲ ዘለካ ዘይምጥቃም እዩ ማለት እዩ። ነቲ ማንነትካ ምፍላጥ፣ ብክርስቶስ ኢየሱስ መን ምዃንካ ምፍላጥ ብጣዕሚ ኣገዳሲ እዩ። ብዙሕ ግዜ ሰበኽቲ ንጠቕሶ ናይ ሓደ ንስሪ ዛንታ ኣለና ምሽ? እቲ ንስሪ ሲ ትንቃቕሑ ኣብ መንጎ እንዳ ደርሁት እዩ ተጫጭሑ ማለት እዩ። ስለዚ ብር ኢሉ ካብቲ ሸሉ ምስ ወፀ ሲ ተራእኻስ ኣበይ ደሎ? ምስ ደረሁ እዩ ደሎ። እሱ ግን ደርሆ ኣይኮነን። ኣብቲ ውሽጡ፣ ኣብቲ ማንነቱ ንስሪ እዩ። ልዕሊ ኩሉ ንፋሳት፣ ልዕሊ ኩሉ ኣየራት ክበርር ዝኽእል ንጉስ ናይ ኣዕዋፍ እዩ። ግን ኣብኡ ምስአን ስለ ዝዓበየ ግና ደርሆ እዩ ዝመስሎ ነይሩ ንገዛ ርእሱ ኩሉ ግዜ ማለት። ስለዚ ክጽሕግርን ክተኩብን ጥራይ ዝውዕል ማለት እዩ። ሓደ መዓልቲ እንተ ረኣየ ንስሪ ክነፍር ምስ ረኣየ፣ ኣሕ፣ ከምዚ እምበር ትኸውን፣ ኣንታ ከምኡ እዩ ኣብቲ ማንነትካ፣ ኣብቲ ውሽጥኻ ሲ ከምኡ ኢኻ ክትነፍር ትኽእል ኢኻ። ምናልባት እንተ ዝፍትን እኮ ክልተ ሰለስተ ግዜ ምስ መንደቕ ምስ ገለ ምተናጉዐ ይኸውን። ዳሕራይ ግን እንታይ ምኾነ መሲልኩም? ያ፣ ምነፈረ፣ ልዕሊ ኩሉ ንፋሳት ድማ እንታይ ምኾነ? ምወፀ ነይሩ ማለት እዩ። እና ደይ ምፍላጥካ ግን ከምኡ ይገብረካ ማለት። ስለዚ ማንነትና ምርዳእ ብጣዕሚ ኣገዳሲ እዩ ኣሕዋተይ። ተዘይኮነ ግን ንስሪ እንዳኾንካ ደርሆ ትቕየር ማለት እዩ። ካብዚ ኸዓ እግዚኣብሔር እንታይ ይግበረና? ይሰውረና ብስም የሱስ ክርስቶስ። ማንነትካ ብክርስቶስ የሱስ መን ምዃንካ ምፍላጥ፣ ክርስቶስ የሱስ ኣባኻ ዝገበሮ ነገር ምርዳእ። ካብቲ ኩሉ ብዙሕ ነገር ዝገበረልና ገለ ሒደት ክዛረብ ብዛዕባ መንነትና። ጎይታ ተራ ናብራ ምእንቲ ከይንነብር ዘርኡ ኣብ ውሽጥና ኣቐሚጡ ውሉድ እዩ ገይርና። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ውሉድ ኣምላኽ ክንከውን እዩ ገይርና። ትራንስፈር ገይርና ካብ ተራ ምንባር ዝነብር ህይወት፣ ካብ ተራ ዝኾነ ዓይነት ናብራ ዝነብር ህይወት ዘርኡ ኣብ ውሽጥና የእትዩ ናብ ካልእ ዓይነት ናይ ምንባር ህይወት፣ ናብ ኤክስትራኦርዲናሪ ዝኾነ ህይወት ክንነብር ምእንቲ ዘርኡ ኣባና ኣቐሚጡ እግዚኣብሔር ይመስገን። ዮሃንስ ምዕራፍ 1 ከምኡ ኢልና ኣሎ። መልእኽቲ ዮሃንስ ምዕራፍ 3 ጥቕሲ 1፣ "ረኣዩ ውሉድ ኣምላኽ ክንበሃል" ኢሉ። እቲ ኣምላኽ እቲ ኣቦ ከመይ ዝበለ ዓቢ ፍቕሪ ኣፍቀረና፣ ከምኡ እውን ኢና። ደሓር 9 እንታይ ኢሉ? "እቲ ካብ ኣምላኽ ተወልደ" ኢሉና ሽዑ፣ "ዘርኡ ኣብኡ ይነብር እሞ፣ ዘርኡ ኣብኡ ይነብር እሞ፣ ሓጢኣት ኣይገብርን እዩ፣ ሓጢኣት ክገብር እውን ኣይኮነልን እዩ።" ሓጢኣት ምግባር ናይ ተራ ምንባር ሰብ እዩ። ጎይታ ድማ ከውፀና ከሎ ድማ ካብኡ የውፅእና ቀደም ማለት እዩ። ክብሪ ንኣምላኽ ይኹን። ካብዚ ከውፀና ከሎ፣ ካብዚ ተራ ምንባር ከውፀና ከሎ ከዓኒ ስቕ ኢሉ ኣይኮነን። ከምዚ ኣብ ብሉይ ኪዳን ሕጊ ሂቡ፣ ኖ፣ ኖ፣ ዘርኡ ኣባና እንታይ ገይሩ? ኣንቢርዎ። ውሉድ ገይርና መጀመርታ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ውሉድ ኮይንና ስለ ዝኾንና፣ ዘርኢ ኣምላኽ ኣባና ስለ ዝነብር፣ እቲ ማንነትና ንሱ እዩ። ኣብ ልዕሊ እቲ ተራ ዝኾነ ምንባር፣ ኣብ ልዕሊ ኩሉ እቲ ኣረጊት ሰብ፣ ኣብ ልዕሊ ኩሉ ሓጢኣት፣ ኣብ ልዕሊ ኩሉ ዓለማውነት ክንከደሉ ንኽእል ሓይልን ብቕዓትን ኣብ ውሽጥና ኣቐሚጡ እግዚኣብሔር። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ብሓጢኣት ክንሽገር ናይ ሓድሽ ኪዳን ሰባትሲ ከም ዘይንኽእል ገይሩ ዘርኡ ኣባና እንታይ ገይሩ? ኣቐሚጡልና እዩ። ዘርኡ ኣባና ድማ ኣእትዩና። እግዚኣብሔር ይባረኽ። ስለዚ ማንነትካ ምርዳእ እዩ። ኣብ ልዕሊ ሓጢኣት ክትከይድ ትኽእል ማንነት ኣለካ። እግዚኣብሔር ይመስገን። ኧረ ኣሜን ክሰምዕ። ኣፕ ኤንድ ዳውን ዘይኮነሲ ስሙዝ ዝኾነ ክርስትና ክህልወካ ይኽእል እዩ። ምኽንያቱ ጎይታ ዘርኡ ኣባና ኣንቢሩ ካብ ሓጢኣት ሓራ ስለ ዝገበረና። እግዚኣብሔር ይመስገን። ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት እንታይ ኣይገብረኩምን እዩ? ሓጢኣት ኣይመልከኩምን እዩ። ሓጢኣት ክመልከኒ፣ ክመልከኪ፣ ክመልከካ ከም ዘይክእል ገይሩ እቲ ማንነትና ከምኡ ገይሩ እዩ እንደገና ጎይታ ኣሐዲስዎ። ካብ ሓጢኣት ሓራ ስለ ዝወጻእኹም ከ ኢልና ሮሜ 6:11 ከዓኒ፣ ንጽድቂ ድማ ስለ ተገዛእኹም ኢሉና። እግዚኣብሔር ይመስገን። ፍሬኹም ንቅድስና፣ መወዳእቱ ከዓኒ ናይ ዘለኣለም ህይወት ኮይኑ ኣሎ። እግዚኣብሔር ይባረኽ። ኧረ ኣሜን ክሰምዕ። ስለዚ ካብ ሓጢኣት ሓራ ዝወፀ፣ ካብ ተራ ምንባር ሓራ ዝወፀ ህይወት ክንነብር እዩ ጎይታ ጸዊዕና። ሓጢኣት ዝገብር ህይወት ተራ ናይ ተራ ተራ እዩ። ምኽንያቱ ጎይታ ካብኡ የውፅእና፣ ካብቲ ተራ ዝኾነ ህይወት። እግዚኣብሔር ይመስገን። ሕጂ ኣመንቲ ኮይና መንፈስ ቅዱስ ተመሊእና ጸጋ ኣምላኽ ተቐቢልና እግዚኣብሔር ኣብዚ ተራ ዝኾነ ህይወት ክንነብር ጎይታ ኣይደለየናን እዩ። ኣብዚ ስለ ዘሳገረና የሱስ ጎይታ እዩ። ንሓጢኣት ክንረግጽ ንኽእል ብቕዓት ኣሎና እዩ። ማንነትካ ምፍላጥ እዚ እዩ። ተራ ምዃን ምንባር ከም ዘይትነብር ይገብረካ። እግዚኣብሔር ይመስገን። ማንነትካ ምርዳእ፣ ኣብ ውሽጥኻ ዘሎ መን ምዃንካ ምፍላጥ። እግዚኣብሔር ይመስገን። ብክርስቶስ መን ኢኻ ንስኻ? እግዚኣብሔር ብክርስቶስ ዝተገብረልካ ነገር። ሃሌሉያ። እዚ ነገር እናሓሰብካ እናቆጸርካ ተደኣ ኬድካ እግዚኣብሔር ይመስገን እቲ ሓቀኛ መልክዕ ክርስትና ኢኻ ትነብር። ክራይስት ላይክ ዝኾነ ህይወት ኢኻ ትነብር። ኣሜን ዶ ክሰምዕ? እንድሕር ዘይፈሊጥካ ግን በቃ ኣብቲ ንዓኻ እተባህለልካ ኣብቲ ንዓኻ እተዘርበልካ ዘይኮነሲ ኣብ ካልእ ዓለም ክትነብር ይከኣል እዩ ማለት እዩ። ማንነትካ ምፍላጥ ግን መን ምዃንካ ወዲ መን ምዃንካ እግዚኣብሔር ይመስገን። ሰባት ከማን ብናይ ምድሪ ማንነቶም ከማን ይምክሑ። ወዲ ክስቶ ወይ ጓል ክስቶ ይብሉ ከማን ሰባት ምሽ ሓቂ። ሕና ግና እቲ ዘርኡ ኣባና ዘንበረ ኣምላኽ ሃሌሉያ ካብ ጠፋእ ደይኮነሲ ካብ ንዘለኣለም ዝነብር ዘርኢ ተወለድና ህዝቢ ኢና። እግዚኣብሔር ይመስገን። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ጽድቂ ኣምላኽ ኣባና ክነብር ምእንቲ እግዚኣብሔር ይመስገን። ናይ ጎይታ ጽድቂ ተቐበልና ህዝቢ ኢና። ማንነትና መልክዕና ክራይስት ላይክ ምእንታን ክኸውን ጎይታ እግዚኣብሔር ይመስገን ካብ ድቕድቕ ጸልማት ኣውፂኡ ናብ ዘገርም ብርሃን ዘእተወና ህዝቢ ኢና። እግዚኣብሔር ይመስገን። You are not an ordinary person. ተራ ሰብ ኣይኮንካን፣ ተራ ሰብ ኣይኮንክን፣ ተራ ሰብ ኣይኮንክን። እግዚኣብሔር ይመስገን። እስኪ ኾን በሉ፣ ኣነ እስኪ በሉ ተራ ሰብ ኣይኮንኩን። You are not an ordinary person. እግዚኣብሔር ይመስገን። ከም ተራ ሰብ ክትነብር ተራ ሰብ ኣይኮንካን። ኤክስትራኦርዲናሪ ክትነብር ግን ኣምላኽ ደልየካ። መንፈስ ቅዱስ ኣባኻ ተቐመጠ ሰብ ኢኻ። እግዚኣብሔር ይመስገን። ኧረ ኣሜን ክሰምዕ። እቲ ንክርስቶስ ኢየሱስ ዘተንስኦ መንፈስ ኣባኻትኩም ሓዲሩ እንተ ደኣ ኣልዩ ኢልና ኣሎ። እንተ ደኣ ኣልዩ ኮነትን ኣሎ እዩ ዝብል ኣብቲ ካልእ ጽሑፍ። እግዚኣብሔር ይመስገን። ብትኽክል እንተ ደኣ ኣልዩ ተኾይኑ ከምዚ ሕቶ ዓይነት እዩ። He is within us። እግዚኣብሔር ይባረኽ። ክብሪ ንኣምላኽ ይኹን። እቲ ንክርስቶስ ካብ ምዉታት ዘተንስኦ መንፈስ He is with me and with you። እግዚኣብሔር ይባረኽ። ኣባይ ኣሎ፣ ኣባኹም ድማ ኣሎ። ስለዚ እግዚኣብሔር ይመስገን፣ ኣብ ምድሪ ክነብር ከለኹ ተራ ምንባር ክነብር ኣይገብረንን እዩ እዚ መንፈስ እዚ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ሃሌሉያ። ተራ ክትነብር ኣይሓድገካን እዩ እዚ መንፈስ እዚ። ከም ኩሉ ሰብ ክትከውን ኣይሓድገካን እዩ እዚ መንፈስ እዚ። ምኽንያቱ ተመሊኽያ ዘለኻ መንፈስ የሱስ ኣብ መቓብር ከም ኩሎም ከይከውን ዝገበረ መንፈስ እዩ። የሱስ ከም ኩሎም ኣብ መቓብር ንኸይተርፍ ዝገበሮ መንፈስ እዩ እዚ መንፈስ እዚ። ስለዚ ኣብ ምድሪ ተራ ኮይንካ ክትነብር ፈጺሙ ኣይሓድገካን ኣይገብረካን ድማ። እግዚኣብሔር ይባረኽ። እቲ ንየሱስ ካብ ምዉታት ዘተንስኦ መንፈስ ኣባኻትኩም ሓዲሩ ኣሎ። እግዚኣብሔር ይባረኽ። He is in you። እግዚኣብሔር ይባረኽ። ኣባኻ ኣሎ፣ ኣባኺ ድማ ኣሎ። እግዚኣብሔር ይባረኽ። እዚ ድማ ነቲ መዋቲ ስጋና እንታይ ይገብሮ እዩ? ህያው ይገብሮ። ካብ ተራ ነገር ምንባር ናብ ዘይ ተራ ዝኾነ ዓይነት ምንባር ክትነብር። ኣታ ፍሉይ ህዝቢ እኮ ከማትም ህዝቢ። You are not ordinary people. ወእስራኤል ብፁዕ ኢኻ። ብእግዚኣብሔር ዝደሓነ ህዝቢ መን እዩ ከማኻ? እግዚኣብሔር ይባረኽ። ኣምላኽ ዝዋናኻ፣ ኣምላኽ ኣብ ውሽጥኻ ዘሎ ህዝቢ እግዚኣብሔር ይባረኽ። እግዚኣብሔር ኣብ ውሽጥኻ ዝኣተወ ህዝቢ ኢኻ። እግዚኣብሔር ይመስገን። መንፈስ ክርስቶስ ኢየሱስ ኣብ ውሽጥኻ ተቐመጠ ህዝቢ ኢኻ። ከምዚ ሕሰብ፣ ከምዚ ተዛረብ፣ ከምዚ ድማ ንበር። እግዚኣብሔር ይባረኽ። ኣሜን ዶ ክሰምዕ? ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። Don't worry፣ ዝርዳእኒ እየ ዝገብር ዘለኹ። ኢየሱስ ጎይታ እዩ። እዚ ክብል ከለኹ ዝረግፍ ነገር ይርኢ ስለ ዘለኹ እየ። እግዚኣብሔር ይባረኽ። ዝለቅቕ ነገር፣ ዝነፍር ነገር ይርኢ ስለ ዘለኹ እየ። ክብሪ ንሽሙ ይኹን። ኢየሱስ ጎይታ እዩ። ስለዚ you are not an ordinary people። ብእግዚኣብሔር ዝደሓንካ፣ መንፈስ ቅዱስ ዝተመላእኻ፣ ናይ ለውጢ፣ ናይ ጀነሬሽን ለውጢ ዝገበርካ እግዚኣብሔር ይባረኽ። ማሕተም ኣምላኽ ዝተሓተምካ፣ ሃሌሉያ። ውሉድ ኣምላኽ ዝኾንካ ህዝቢ ኢኻ። ስለዚ ተራ ምንባር ንዓኻ ኣይግባእን። እግዚኣብሔር ይባረኽ። ኣብ ደመናታት ክትነብር፣ ዝተለወጠ ህይወት ክትነብር፣ ክርስቶስ ዝመስል ህይወት ክትነብር፣ ሃሌሉያ። ንክርስቶስ ኣብዛ ምድሪ እዚኣ ዝገልጥ፣ ኢንፍሉወንስ ዝገብር፣ ጀነሬሽን ዝትንክፍ፣ ህዝቢ ዝትንክፍ እግዚኣብሔር ይባረኽ። ሃሌሉያ። ካባኻ ደይኮነስ ካባኻ፣ ካብቲ ኣባኻ እንታይ ኮይኑ ዘሎ? ተቐሚጡ ዘሎ እግዚኣብሔር ይባረኽ። ሃሌሉያ። እቲ ዝተቐመጠና ጎይታ እሱ ንዑ ጥራይ ንረዳእዮ እምበረይ፣ ክብሪ ንኣምላኽ ይኹን። እሱ እዩ ኩሉ ኣባና ኮይኑ ዝገብሮ። ክብሪ ንኣምላኽ ይኹን። እታ ኣድጊ እሞ ሰኣልዋ ሕሰብዋ። የሱስ ተወጢሕዋ ናብ የሩሳሌም ዝኣተወ፣ "What's going on? What's going on?" ከበለት ኣይተርፍን እያ። ኩሉ ኣብቲ በቃ ኣብቲ እግራ "What happened to me? What happened to me today?" ክብሪ ንኣምላኽ ይኹን። ኣሜን ዶ? ኩሉ ክሰልጥ እዩ ማለት ሕጂ ብዛዕባ ናይ ገዛ ርእስና ክብሪ ይኾንኩን ዝብል ዘለኹ ግን እንታይ እዩ? እሱ ኣባና እንድሕር ተወጢሑ ዘይከውን ነገር የለን። ኣሜን ክሰምዕ። ቀሊል ነገር እዩ። ክርስትና እኮ እዚ ክርዳእና ኣሎ። ኣባና ኮይኑ ዝገብር ኣምላኽ እዩ እምበር ንሕና ላዕልን ታሕትን ንብሎ ነገር ኣይኮነን እኮ። ጸጋ ኣምላኽ እዩ ኣባና ዝገሃድ። ክብሪ ንኣምላኽ። ሓንቲ እያ ካባና ኣቬላብል ምዃን ነቲ ጸጋ፣ ነቲ መንፈስ፣ ፒሪየድ። He himself፣ ንሱ ባዕሉ ገለ ከም ጨንቆ ኢድ ሰብ እንታይ ትገብሮን እያ? ኔቨር። ኣይሕግዞን ኣይትሕግዞን ኢኻ። ንሱ ባዕሉ እዩ ዝገብር። ብርእሱ ደው ዝብል ኣምላኽ የሱስ ጎይታ እዩ። ግን ክሓልፈለይ ግን ፍቓደኛ ክኸውን ግን ይደልየኒ ንዓይ። እኔኹ ክብል ግና ይደልየኒ። ስለዚ ማንነትና ይረደአና መን ምዃንና። ኣብዚ በቃ ነዊሕ ግዜታት መጥፋእና ነዚ ክንዛረብ እግዚኣብሔር ይመስገን። ግና ምስ ግዜ ግና ክሰግሮ እየ እግዚኣብሔር ይመስገን። እዚ ግን ኣዝዩ ባህ ዘብል ጥዑም ትምህርቲ እዩ። ምኽንያቱ መን ምዃንካ እንተ ደኣ ፈሊጥካ፣ ሃሌሉያ፣ ከመይ ከም ትነብር ትፈልጥ፣ እንታይ ከም ትኸውን ትፈልጥ። በቃ ምንም ዝጽግመካ ነገር ዘይብልካ ኮይንካ ኢኻ ትነብር እሞ እግዚኣብሔር ይባረኽ። ብሽም የሱስ ማንነትኩም ኣብ ጸጽባሕ እናተረድአ ይረዳእኩም። ጳውሎስ ከምኡ ኢሉ፣ ከምቲ ኣነ ብኡ ተረኸብኩ ንገዛእ ርእሰይ ድማ ከምኡ ክረኽባ ድማ እጽዕር ኣለኹ ኢሉ። ኣምላኽ ኦልሬዲ ረኺብኒ እዩ፣ ፈሊጡኒ እዩ። ብዛዕባይ ዘለዎ ኩሉ ነገራት ጎይታ እፈልጥ እዩ። ከምቲ ንሱ ዝፈለጠ ብዛዕባይ ግን ኣነ ድማ ከምኡ ክፈልጥ ግን ይደልየኒ ጎይታ፣ የሱስ ጎይታ እዩ። ኣሜን ዶ? ከምቲ ብኡ ተፈለጥኩ ገዛእ ርእሰይ ድማ ከምኡ ክፈልጣ ኣምላኸይ ይደልየኒ። ክብሪ ንኣምላኽ ይኹን። ሳልሳይ፣ ምስ ግዜ ጉይ ጉይ ክብል እየ። ሳልሳይ ድማ ምእዛዝና እዩ ካብ ተራ ነገር ዘውፀና። ኣሕዋተይ፣ ባይዘወይ፣ እዚ ክነግረኩም ሓደ ዓብዪ ምግላፅን ገለን ይዛረብ የለኹን እየ። ነቲ ትፈልጥዎ ግና ንዑ በቃ የዘኻኽረኩም ኣለኹ እሞ፣ ዮሃንስ ኣብ መልእኽቱ ክፅሕፉ ከሎ ትፈልጥዎ ኢኹም፣ ትፈልጥዎ ኢኹም እንዳበለ ነቲ ዝፈልጥዎ ብዙሕ ነገር ጽሒፉሎም ኣሎ። ስለዚ ነቲ ትፈልጥዎ እየ እንታይ ዝገብር ዘለኹ እንደገና በቃ ግልህ ግልህ ዘብል ዘለኹ ንምዝኽኻር ዝኣክል እሞ ብዛዕባ ምእዛዝ ብዙሕ ግዜ ኣብዚ መድረኽ እዚ ዝመሰው ተዛሪበ ኣለኹ። ግን ኣሕዋቴ እዚ ክብለኩም ብጣዕሚ ነዛ ግዜ እዚኣ ጥራይ እዚኣ ኣፍቅዱለይ። እግዚኣብሔር ይመስገን። ምእዛዝ ቀሊል ነገር እዩ፣ ዝርድኣና ነገር እዩ። ግን ኣሕዋቴ ንእሽተይ ትኹን ዓባይ ትኹን ካብ እግዚኣብሔር ክንሰምዖን ክንእዘዞን ዘለና ነገር ምስ ተነግረና ፕሊስ ሓደራኹም እንታይ ንግበር? ንለማመድ። ቀልጢፍና ንጎይታ ሰሚዕኻ ምእዛዝ ሲ ንለማመድ እሞ እታ ንእሽተይ ንእዘዛ ምእዛዝ ንሳ ካብ ተራ ነገር ኣውፂኣ ናብ ሓደ ዘይተፀበኻዮ ምንባር እያ ተእትወካ። ክብሪ ንኣምላኽ ይኹን። ቀላል እያ ትመስል። ከምዚ ምእዛዝ ደኣ እሞ ማለት ሲ ደፊኒሽኑ ፈልጠ ርድኦ ክንዚ ነገር ኣብ ጎይታ ማለት ሲ ሓድሽ ትምህርቲ ይኮን እዎ ኣይኮነን። ግን ኤክሰርሳይስ እሞ ንግበሮ ብሩኻት ኣሕዋተይ። ንለማመድ ደሞ መንፈስ ቅዱስ ሓንቲ ነገር ከርእየና ከሎ ሲ ከምቲ ዳዊት በሎ ትእዛዝካ ሕግኻ ንምእዛዝ ሲ ቀልጠፍኩ እምበር እንታይ ገበርኩን ኣይደንጎኹን ኢሉ። ሕጂ ቅልጥፍ ኢልና ንጎይታ እንታይ ንግበሮ? ስማዕ ኣቢልና ንተኣዘዞ ብሩኻት ኣሕዋተይ። ሓደ ነገር እዚኣ ግደፋ እንተ ኢልካ ሲ ምግዳፍ ሲ ቅልጥፍ ንበል እሞ ከምዚ እንዲያልናስ ኣብኡስ ግዜ ኣይንውሰድ። ወይ ከምዚ ግበር እንተ ኢልካስ ግበር። ሃብ እንተ ኢልካስ እሞ እዚኣ ደኣ ንከምዚ ፕሮጀክት እንዲ ሕዝያ ልቐቃ ሃባ። እቲ ትገብሮ ናብቲ ንስኻ ሓሲብካዮን ርኢኻዮን ዘይትፈልጥ ዓቢ ናይ ኤክስትራ ኦርዲናሪ ዝኾነ ምንባር ክእትወካ እዩ። ምእዛዝ ከምኡ እዩ ዝገብር። ክብሪ ንኣምላኽ ይኹን። ፊልጶስ ናብ ቂሳርያ ትበሃል ሰማርያ ትበሃል ቦታ ከይዱ እንታይ ገይሩ? ወንጌል ምስ ሰበኸ ከተማ ምልእቲ ናብ ጎይታ መጺኣትሉ። ሓቂ እንደ በዓል ዮሃንስን በዓል ጴጥሮስን ነቲ ናቱ ኣገልግሎት ክሳብ ጆይን ዝገብርዎ እቲ ዓጺድ ኣዝዩ ብዙሕ ስለ ዝነበረ ናብኡ መጺኦሞ እግዚኣብሔር ይመስገን። ኣብ ከምዚ ዕሙር ዝኾነ ኣገልግሎት መንፈስ እግዚኣብሔር መልኣኽ እግዚኣብሔር መጺኡ ንዓ ሕጂ ናብዛ ናብ ጋዛ ትወስድ መንገዲ፣ መንገዲ ባዲማ ትበሃል ኣላ፣ ናብ ኣቢልካ ኺድ ሓደ ሰብ ኣሎ ክትረኽቦ ኢኻ ኢልዎ። ካብዚ ዕሙር ኣገልግሎት ካብዚ ክንደይ ሽሕ ዘለዎ ሰብ ህዝቢ ኣገልግሎት ሲ ናብ ሓደ ሰብ እዚ መልኣኽ ብርሃን ተመሲሉ እቲ ግናይ መጺኒ ዘብል እዩ። መልኣኽ መጺኡ ስለ ዝነገሮ ማለት እዩ። ዋ፣ እዚ ከውን እዩ ዘብል። ግን በቃ ነዚ ኩሉ ኣገልግሎት ራሕራሕ ኣቢሉ ጥንጥን ኣቢሉ ሲ ሂር ኣይ ኣም ኢሉ ሲ በረኻ በረኻ ከይዱስ ናብዚ በቃ ሰረገላ ገይሩ ዝኸይድ ሰብኣይ ናብኡ መጺኡ። ትምእዛዙ እየ ከርእየኩም ደልየ። ትምእዛዝ ከኣ ናበየናይ ነገር ከም ዘእትወና ትፈልጡ ዲኹም? ንሓደ ሰብ ምግልጋል እዩ ዝመስል። እዚ ሰብ እዚ ግና ክብሪ ንኣምላኽ ይኹን ካብ ሓንቲ ከተማ ኣገልግሎት ወጺኡ ናብ ሓደ ናይ ኮንቲነንት፣ ናይ ኣህጉር ጸለም ዘለዋ ኮንቲነንት ንዓኣ እዩ ዘገልግል ነይሩ። ምኽንያቱ እዚ ሰብኣይ እዚ ንምድሓን ነዛ ኮንቲነንት ዝኾነ ሰብኣይ ስለ ዝኾነ እግዚኣብሔር ይመስገን ካብ ናይ ሓንቲ ከተማ ናብ ኢንተርናሽናል ሚኒስትሪ እዩ ኣትዩ። ክብሪ ንኣምላኽ። ግን ምእዛዙ እዩ ናብኡ የእትይዎ። ኣሜን ዶ ክሰምዕ? ዳሕራይ ከ ማንም ካልእ ካብ ሃዋርያ ዘይተመክሮ ናይ ተነጢቕካ ናይ ኣገልግሎት ድማ ኣብኡ ድማ ኣትዩ። ክብሪ ንኣምላኽ። ሲምፕል ዝኾነት ንእሽተይ ምእዛዝ እያ፣ ግን ኣብ ህይወቱ ደምፀትሉ ዓባይ ለውጢ ግን እዚኣ ክትበሃል ዘይትኽእል እያ። ስለዚ ብሩኻት ኣሕዋተይ፣ መንፈስ ቅዱስ መፂኡ እዚኣ እንተ ኢልና፣ ፕሊዝ ሓደራኹም ንቐልጥፍ ንጎይታ እንታይ ንምግባር? ንምስማዕን ንምእዛዝን። ንሳ ናብ ዘይተጸበናዮ ዓቢ በረኸት እያ ክትእትወና፣ ዓባይ ደገ እያ። እግዚኣብሔር ይመስገን። ኣምላኽ ናብ ሓደ ነገር ክእትወካ ከሎ ሓደ ንእሽተይ ናይ ምእዛዝ ስቴፕ ክትወስድ ይደልየካ እዩ። ስለዚ መንፈስ ቅዱስ ሕሹር ክብለና ከሎ፣ ብቃል ኣምላኽ ገይሩ ክዛረበና ከሎ፣ ኣይንደንጒ፣ ዳይቭ ንግበር፣ ንእቶ፣ ንተኣዘዞ ነቲ ቃል። እቲ ቃል ምእዛዝና ሽዑ ናብ ርሒብ ነገር እንታይ ክገብረና እዩ? ከእትወና እዩ። ካብ ተራ ነገር ናብ ኤክስትራ ኦርዲናሪ ነገር ከሰጋግረና እዩ። ስለዚ ምእዛዝ ዓቢ ነገር እዩ። እግዚኣብሔር ይመስገን፣ ናይ ምእዛዝ ህይወትና ይዕበ። ራብዓይ፣ ጨካን ዝኾነ ውሳነ ዘድልዮ ኣብ ህይወትና ንወስኖ። እግዚኣብሔር ይባረኽ። ማለት ትርር ዝበለ፣ ዕብይ ዝበለ፣ ማለት ሲ በቃ ጨኪንካ ክትውስኖ ዝገብረካ ገለገለ ውሳነታት ኣብ ህይወት ክመጽእ ይኽእል እዩ። ባም ምባላ እግዚኣብሔር ይመስገን። ኣሜን ዶ? በቃ ብኳልኩሌሽን ዶኾንካ እዚኣ ከምዚኣ ተኾነት፣ ከምዚኣ ከምዚኣ ደኾነት ደይኮነሲ ኣሚንካ ንጎይታ እግዚኣብሔር ይመስገን ምውሳን ኣምላኽ ይደሊ። እግዚኣብሔር ይመስገን። ኣነ ኣብዚ ቅንያት እዚ ከጽንዖ ዝቐነኹ፣ ማለት ከንብቦ ዝቐነኹ ብዛዕባ ኤልሳ እሞ ኣቕኒእኒ። ማለት I have been like ብዙሕ ግዜ ብዛዕባ ኤልሳ ኣጽኒዐ ኣለኹ፣ ግን ሕጂ ግን ሞር ከኣ እንታይ ገይሩኒ? ገሪሙኒ ከመይ ዓቢ ሰብ ከም ዝነበረ ኣቕኒእኒ ድማ። እቲ ዘቕንኣኒ እንታይ እዩ? እቲ ኣገልግሎት ዘገርም ሰብ እዩ ነይሩ። ምኽንያቱ ሲ ከምዚ ንዓባ ጸልየለይ ዝደልየ ንዝብልዎ ጥራይ ደይኮነሲ ንሱ ባዕሉ ሓቲቱ እንታይ ክግበረልካ ትደሊ እዩ ዝብል። ኣለሲ ነቲ ክሽነ ናይ ኣምላኽ ሲ እንታይ ኢኻ እሞ ትደሊ ኢሉ ይሓቱ ንዝኾነ ሰብ። ከምዚ ኢሉ ናብቲ ክሽነ ኣምላኽ ኣትዩ ከይዱ ኣበይ ዝርከብ ኢሉ ድሊ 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 ኣቢሉ ኣምጻ ኢሉ ሲ እንካ ዝብል ዓይነት ነቲ ናይ ኣምላኽ ውሽጢ ነገር ሲ ከም ድሌቱ ዝጥቀመሉ ሰብ እዩ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ነታ ሰበይቲ ሲ እንታይ ክንገብረልኪ ንደሊ እኳ ኢልዋ። በቃ ደሊላ፣ እሳ ከምዚ ሓቲታ ወይ ገለ ደይኮነሲ፣ ማለት ሲ ሓደ ሓደ ግዜ ሰባት ደሊና መጺና ክብሉኻ ከለዉ ሲ ትጽልየሎም ይኸውን፣ ገሊኡ እውን ኣይከውንን። እዚ ሰብ እዚ ግና ከምዚ ይኸውን ኣይከውን ዝበሃል ነገር የብሉን። ሓቲቱ ተረጋጊኡ፣ ተረጋጊጹ ማለት ኮንፊደንሱ ዓቢ እዩ ክብለኩም እየ ደለ። ኣምጻ ኢሉ ሲ፣ ኣምጻ ኢሉ ደብል ማለት እዩ። ከም ዘይተልክያ ሲ ምንም ጥርጥር የብሉን። በቃ ካብቲ ናይ ኣምላኽ፣ ነቲ ናይ ኣምላኽ ነገር ሲ ከም ድሌቱ ዝጥቀም። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ምንም ጸገም ዘይብሉ። እታ ሰበይቲ ሓደ ግዜ ወዳ ምስ ሞተሲ ናብኡ መጽያ፣ "ኣይትሓስውኒ ኢለካ ዶ ይነብር?" ዋ፣ እንታይ ደኣ ሓቢእካለይ ዲኻ? እንታይ ኣሎ ድዩ ዘይፈለጥክዎ ነገር ክሳዕ ዝብል ከምኡ እዩ ተዛሪቡ። እንታይ ኣሎ? ኣምላኽ ግዳ ሓቢእለይ ኮይኑ ኢሉ ተዛሪቡ ኣሎ። ደሓር ምሽ ኣይትሓስውኒ ኢለካ፣ ኦይ፣ እንካ ጥራይ እዚ በትሪ ኪድ ኣተስኣዮ ኢሉ። ሕጂ ከምዚ ድምብርጽ ዘይብሎ ሰብ፣ እቲ ናይ ኣምላኽ ነገርሲ ከም ድሌቱ ጥቀም እዩ። ግን ናብኡ ዘምጸቶ ግን ሓንቲ ነገር እያ። ጨካን ዝኾነ ውሳነ ዝወሰነሉ ነገር ግን ኣብ ህይወቱ ግን ኣሎ እዩ። ነቢ ክኸውን ምስ ተጸውዐ፣ እቲ ዝወሰዶ ቆራጽነት፣ ዘገርም ቆራጽነት። ማለትሲ፣ ናይ ሰብኣይ እዩ ገይርዋ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ኣሜን ዶ ክሰምዕ? ኣምላኽ ኣሰውዶ ይግበረና። ናይ ሰብኣይ ጨካነት ዘድልዮ ዘበለ ጣዕ ከምኡ ገይርዋ። ንዓ ነቢ ክትከውን ትድለ ኣለኻ ምስ በለስ፣ እወ፣ እወ፣ ሓራይ በሎ፣ ሓራይ። ኪድ ኢሉ ነዞም 10 ጽምዲ ብዕራይ፣ 11 ብዕራይ ማለት እዩ ብጽምዲ፣ ታይምስ 2። ሃብታም እዩ በቲ ግዜ እቲ። 10 ጽምዲ ብዕራይ ገይሩ ዝሓርስ፣ ኣምጻ ኣቢሉ ከተማ ዓድምና እካ ኢሉ ኣሐጉስ ኣቢልዋ። ጥጥቕ ጥጥቕ ኣቢሉ በቲ ናውቶም ገይሩ ኣብሲሉ ባርቢኪ ገይሩ፣ ሃየ፣ ተሓጎስሉ ብልዑ። ከይደ ኣለኹም ማዕረይ። ነዚኣ ገይሩ ኣምላኽ ጨካን ውሳነ ነገር ምስ ሃቦ እግዚኣብሔር ይመስገን። ነዚኣ ድማ ምስ ወሰና ኤክስትራ ኦርዲናሪ ዝኾነ ናብራ ክነብር ገይርዎ እዩ። ክብሪ ንኣምላኽ ይኹን። ከምዚ ተራ ምንባር ደይኮነሲ ምንም በቃ ዘገርም ዓይነት ምንባር ዝነበረ ሰብ እዩ። ኣነ ኤልሳ ዘገርም ኣንብብዎ ኢኹም፣ ኣጽንዕዎ። ሸሞንተ ምዕራፋት፣ ሸሞንተ ተኣምራታት ገይሩሎ ኤልያስ፣ 16 ንሱ ገይሩሎ። ናይ መወዳእታ ናይ ኤልያስ ተኣምራት ናቱ ናይ መጀመርታ እዩ ነይሩ። እግዚኣብሔር ይመስገን። ዘገርም ሰብ እዩ፣ ዘገርም ሰብ እዩ። ግን ጨካን ዝኾነ ውሳነ ኣብ ህይወቱ ግን ክወስድ ነይርዎ፣ ወሲድዋ ድማ። ኣምላኽ ሓንቲ ነገር ትሕምመና ዋላ ትኸውን ትኸውን ምናልባት፣ ወይ ድማ ዕብይ ዝበለት እያ እዚኣስ ንብሎ ነገር ተለና፣ ንዕኡ ክንህቦ እንድሕር ሓቲትናሲ ልብና ከመይ ይኾን ህዝቢ ኣምላኽ? ኣምላኽ ንበቀሉ ነገር ኣይሃሉ። ኣሜን ዶ ክሰምዕ? እታ ሓንቲ ህይወትና እኳ እዛ ንምንባር ተዋህበትና ህይወት እኳ ስሊኡ እንድሕር ተጠይቓሲ ክብርና ኣምላኽ ይኹን ብጸጋ ኣምላኽ እዩ ዝከኣል ክንህቦ ይደልየና እግዚኣብሔር። ኣሜን ዶ ክሰምዕ? እወ ክሳዕ ክንዱ ህይወትና ክንሓስብ ኣምላኽ ይደልየና እግዚኣብሔር ይመስገን። ስለዚ ቆራጻት ክንከውን ድሕሪ እዚ ሓሲብና እቲ ካልእ ንእሽተይ ነገር ምሃብ ንኣምላኽ ኣይክኸብደናን እዩ ኣሕዋተይ። እና እግዚኣብሔር ይመስገን እዚ ሰብኣይ እዚ ከመይ ምስ ገበረ ናይ ኣምላኽ ክሽነ ከም ድሌቱ ዝኣቱ ዝወፅእ ሰብ ኮይኑ በቃ ከም ድሌቱ ከም ድሌቱ ከም ድሌቱ ተራ ዝበሃል ናብራ ኣብ ጥቕኡ ፈጺሙ ፈጺሙ ዘየለ ኤክስትራ ዝኾነ ኦርዲናሪ ዝነበረ ነቢ እዩ። እዚ ነቢ እዚ እግዚኣብሔር ይባረኽ። የሱስ ጎይታ እዩ። ስለዚ ኣብ ህይወትና እዚ ክንለማመድ ካብ ተራ ዝኾነ ነገር ክንወፅእ ጎይታ ይደሊ። እግዚኣብሔር ይመስገን። እቲ ሓሙሻይ ድማ ከምቲ ኣምላኽ ዝርእየካ ድማ ንርእስኻ ድማ ምርኣያ ጽቡቕ እዩ። እዚ ድማ ካብ ተራ ነገር የውፀካ እዩ። ኣምላኽ ሲ እንድሕር ደኣ ልዕል ከም ዝበለ በዓል መዓርግ ገይሩ ዝርእየካ ኮይኑ ሲ ንርእስኻ ሲ ኣነ ቁንጨ ኣነ ሞት ከልቢ እየ ዘብል ሲ የብልካን ማለት እዩ። ኣምላኽ ይመስገን። ኣሜን ዶ ክሰምዕ? እዚኣ ቃል እዚኣ ዳዊት ኢልዋ። ዳዊት ሳኦል 3000 ተሓርዩ ወታደራት ሒዙ ደድሕሪኡ ምስ ከደ ብለይቲ ደቂሱ ከሎ ድማ ነቲ ርኩት ማይን ነቲ ሴፉን ሒዙ ንሓር ናብቲ በሪኽ ወፂኡ ኣብኔር ኢሉ ምስ ፀውዐ ንኩሎም ምስ ኣተስኦም ንጉስ እስራኤል ሲ ደድሕሪ መን እዩ ዝኸይድ ዘሎ ኢልዎ። ደድሕሪ መን ኢኻ ትኸይድ ዘለኻ? ንዓይ ንሙት ከልቢ፣ ንዓይ ንቁንጪ። እስኪ ከምዚ በሉ፣ ኩነታተይ ዝመሰለ ይምሰል በሉ። ኣጆኹም በሉ፣ ኣጆኹም። ኩነታተይ ዝመሰለ ይምሰል በሉ። ቁንጪ ኮንኩ፣ ሙት ከልቢ ኮንኩ። ክብሪ ንኣምላኽ ይኹን። ዳዊት ብጣዕሚ ፍራስትሬትድ ስለ ዝኾነ እቲ ዝገጠሞ ኩሉ ነገራት በቃ ይህደን ስለ ዝነበረ ንርእሱ ቁንጭን ሙት ከልብን ገይሩ ኣቕሪብዎ ኣብዚ ማለት እዩ። ኣምላኽ ግን ከምኡ ይኮነ እንትሪኦ ሂሮ እግዚኣብሔር ይባረኽ። ዓቢ ሰብ፣ ጅግና ሰብ፣ ደድሕሪ ኣምላኽ ዝኸይድ ሰብ፣ ከም ኣምላኽ ልቢ ዘለዎ ሰብ ኣምላኽ ክሪኦ ከሎ ንዳዊት እዚ እዩ። ኩነታትካ ንዓኻ ዲተርማይን ኣይገብረካን። እግዚኣብሔር ይባረኽ። ኩነታትኪ ዝኾነ ዝመሰለ ይምሰል ዝኾነ ይኹን ኣይገልጸክን እዩ። ዝገልጸኪ እቲ ኣብ መዝገብን ኣብ ልቢ ኣምላኽን ዘሎ ብዛዕባኺ። ኣሜን ክሰምዕ። ስለዚ ኣነ ቁንጪ ኣነ ሞት ከልቢ ኢሉ ዳሕራይ ግና ኣምላኽ ኣኽቢርዎ ብዛዕባ ቤት ኣምላኽ ክሰርሕ ምስ ሓሰበ ኣምላኽ ኣነ ንዓኻ ገዛ ክሰርሓልካ እየ፣ ቤት ክሰርሓልካ እየ ምስ በሎ ልዕል ከም ዝበለ ማዕርግ ከም ዘለዎ ሰብ ጌርካ ርኢኻኒ ኢኻ ኢልዎ። ኣሜን ዶ? እንታይ ኢልዎ? ልዕል ዝበለ ልዕል ከም ዝበለ ማዕርግ ከም ዘለዎ ሰብ ኣዝ ጀነራል ማለት እዩ ወይ ኮማንደር ዝዓይነቱ ጌርካሲ ርኢኻኒ እግዚኣብሔር። ከምኡ ይድርእዮ ነይሩ እግዚኣብሔር ኩሉ ግዜ። ዳዊት ዳ እዩ ምስ ናይ ቦታን ገለን ተቐያይርዎ እምበረ ኣምላኽ ኣረኣእያ ኣብ ልዕሊ ዳዊት እሰያ ልዕል ከም ዝበለ ማዕርግ ከም ዘለዎ ሰብ ይድርእዮ ንዳዊት እግዚኣብሔር ይመስገን። ኣብ ዜና መዋዕል ከማን ልዕል ዝበለ ማዕርግ ከም ዘለዎ ሰብ ጌርካ ርኢኻኒ ጠሚትካኒ ኢኻ እሞ ኢሎ። ኣምላኽ ኩሉ ግዜ ከምኡ ይድርእየኪ። ብዘየገድስ ኩነታትኪ፣ ብዘየገድስ ኩነታትካ ክርእየካ ከሎ እግዚኣብሔር ጃያንት ማን ኦፍ ጋድ፣ ፕሬዝ ጋድ፣ ኣሜን ዶ? ሓያል ጅግና ዘይጸዓድ ከምኡ እዩ። እቲ ላይፍካ እዚ እኳ እዩ ድሕጉሰካ ናይ ኣምላኽ። ናይ ኣምላኽ ዘይቅየር ነገር እቲ ደስ ትብለካ ናይ ኣምላኽ እዚ እዩ። ማለት ሲ ሕጂ ኣነ ሲ ደኺመ እንተ ትረኽቡኒ ሲ ከምዛ ብርቱዕ ብብርትዐይ ትረኽቦ ትርእዩንስ ከምኣ ዶ ምረኣኹምኒ ኣይፈልጥን እየ መቸም እንድዒ። ግን ኣምላኽ ግን ዝገርም እዩ፣ ብጣዕሚ እዩ ዝገርም። ዋላ ኣነ እውን ንዓኹም ዝኸምኡ ዶ ርእየኩም ኣይፈልጥን። ሰባት ኢና ኩላትና ማለት ሲ ደሓነይ ናትና ነገር ንሕደጎ ንኽስዒት። ብኣምላኽ ግን ንሕሰብ እሞ ንጊዴዎን እኮ ከምኡ ኢሉ በቃ ፈሪሑ ጃጅዩ ኣብ ትሕቲ ኣብ ቤዝመንት ኮይኑ እና እኽሊ እንዳዘበጠ ከሎ ሲ ናይ እግዚኣብሔር ቋንቋ ግን ካልእ እዩ። በቃ ኣምላኽ ዝርእየካ ካልእ እዩ። ኣታ ሓያል ጅግና ኢሉ እግዚኣብሔር ይመስገን። ኣምላኽ ኣብ ልዕሌና ዘለዎ ኣረኣእያ ብኹነታት ኣይልወጥን እዩ ኣሕዋተይ። እዚ እንድሕር ተረዲእና ስቴብል ዝኾነ መንፈሳዊ ህይወት እዩ ዝህልወና። ከምዚ ኣፕ ኤንድ ዳውን ዝኾነ ዓይነት በቃ ኣይህልወናን እዩ። ብዘየገድስ ኣብ ዘለኽዎ ሃለ ኣምላኽ ንዓይ ከምዚ እዩ ተራእየልና፣ ከምኡ ድማ እግዚኣብሔር እዚ ስቴብል ዝኾነ መንፈሳዊ ህይወት፣ ዘይነቃነቅ ጽኑዕ ዝኾነ መንፈሳዊ ህይወት እዩ ዝህልወና ኣምላኽ። ስለዚ ኩነታትና ኣይትርጉመናን እዩ። ኩነታትና ናይ ህይወትና መግለጺ ኣይኮነን እዩ። እሱ ሽዓ ዝሓልፍ እዩ። ኣብኡ ገለ ትምህርቲ ተማሂርና ክንሓልፈሉ ዘለና ቦታ ዳ እምበር መንበሪናስ ኣይኮነን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን ዶ ብሩኻተይ? ሃሌሉያ። ሻድሻይ ናይ መወዳእታን ጸሎትን ልግስን ከኣኒ ካብ ተራ ነገር ናብ ኤክስትራ ኦርዲናሪ ዝኾነ ህይወት ክንነብር ድማ እዩ ዘሰጋግረና። ኣምላኽ ይመስገን። ጸሎት ኣብ ሓድሽ ኪዳን እቲ ኣዝዩ ዓብዪ በረኸት ንሰብ ዝተዋህበ ህይወት እዩ ኣሕዋተይ። ተደሊና ንጸሊ፣ ተደሊና ኣይንጽልን ክንከውን ይከኣል እዩ ከም ሰባት። ግን እቲ the greatest gift ever ተደኣ ኣሎ፣ እግዚኣብሔር ይባረኽ፣ ናብ ኣቦ ምእንታን ክንቀርብሲ እቲ መጋረጃስ ኣብ ክልተ እንታይ ኮይኑ እዩ? ተቐዲዱ እዩ። እግዚኣብሔር ይመስገን። ኣሜን ዶ ኣሕዋተይ? ኣብ ብሉይ ኪዳን እኮ እቲ ሊቀ ካህን ኣብ ዓመት ሓንቲ ግዜ ኣብታ መዓልቲ ዕርቂ ኣብኣ እዩ ዝኣቱ። እቶም ካህናት ድማ ኣብቲ ቅድስተ ድማ በቃ እንጌራ ክቕይሩን ዕጣን ድማ ክገብሩን እዮም ድኣትዉ ማለት እዩ። ኣብቲ ደገ ድማ እቶም ካህናትን ለዋውያን ድማ ምስኦም ደሚርካ ኣብዚ ይኣትዉ። እቶም መስዋእቲ ሒዞም ድመፁ ሰብኡት ብዛዕባ ሓጢኣት ገለ ድማ ኣብኡ ኣትዉ። ደቂ ኣንስትዮ ካብቲ ካንሸሎ ወፃኢ ፎሪ ኣብቲ ኔኤን ዝቕመጣ ማለት እዩ። እዚ ኩሉ ከምዚ ነይሩ ብሉይ ኪዳን። ነዚ ኩሉ ግና ኣሕሊፉ ግን እግዚኣብሔር ብሞቱ ግና እግዚኣብሔር ይመስገን ብደሙ ግና ናብ ኣቦ ክንኣቱ ግና እቲ ዝዓበየ ጊፍት ተዋህበና ግን ሒዙና ኣትዩ ኢየሱስ ጎይታ። ኣሜን ዶ? ሕጂ ናብ ኣቦ ኣብ ኢየሱስ ኮይና ብኢየሱስ ኮይና ክንኣቱ ኤኒ ታይም ሲ ንኽእለሉ ኦፖርቹኒቲ ጎይታ ሂብና። ጸሎት ዓቢ ጊፍት እዩ ኣሕዋተይ። ብጸሎት ድማ ካብ ተራ ዝኾነ ህይወት ናብ በቃ ተራ ናብ ዘይኮነ ህይወት ንኽትነብር እቲ በቃ እትሰርሓሉ ዓቢ ውህበት ናይ ኣምላኽ እግዚኣብሔር ይመስገን። ምጽላይ ህይወትካ ዝቕይር ነገር እዩ። ምጽላይ ሰማያውነትካ ነገር ዝኸፍት ነገር እዩ። እግዚኣብሔር ይባረኽ። ጸሎት ሓያል እዩ። ጸሎት ዓቢ ነገር እዩ። ኤርምያስ 33፣ ኢሳያስ 30፣ ኖ፣ ኤርምያስ 33:3 ኩላትና ንፈልጣ ጥቕሲ ኣላትና። ምሽ እቲኣ ትብል፣ "ጸውዓኒ እሞ እንታይ ክገብረካ እየ? ክምልሰልካ እየ።" ሕጂ ኣምላኽ ተጸዊዑ እንታይ ዝገብር ኣምላኽ እዩ? ዝምልስ ኣምላኽ እዩ። ኦኬ፣ ዝምልስ ጥራይ ግን ኣይኮነን። ተራ ነገርካ ናብ ዘይተራ ነገር ዝልውጥ ኣምላኽ እዩ። ሽዑ እንታይ ኢሉ? "ጸውዓኒ እሞ ክምልሰልካ እየ" ምስ በለ፣ ዘይትፈልጦ ኢሉ ሽዑ። ዓቢ ስዉርን ነገር ድማ እንታይ ክገብረካ እየ? ክነግረካ ወይ ከርእየካ እየ። ሕጂ ዘይትፈልጦ ነገር፣ ዘይተለማመድካዮ ነገር፣ ዘይጠዓምካዮ ነገር ናብኡ ንኽትኣቱ ዝገብረካ ምጽላይ ናብ ኣምላኽ እዩ። ኣሜን ክሰምዕ። ኣብ ዓለም ዓቢ ዓቢ ነገር ተገይሩ ዝተባህለ መንፈሳዊ ነገር ብጸሎት ዝተወልደ እዩ ብሩኻት ኣሕዋተይ። ጸሎት ዘምጽኦ እዩ። ናይ ጸሎት ፍረ እዩ። ኤክስትራ ኦርዲናሪ ዝኾኑ ነገራት ኣብ ሂስትሪ ናይ ዓለምና ሃፐን ኮይኖም እንተ ደኣ ኮይኖም ጸሎት ዝወለዶም እዮም። ኩሎም ኣጽንዕዎም ኢኹም። ጸሎት ተራ ሰብ ክትከውን ኣይሓድገካን እዩ ኣሕዋተይ። ምኽንያቱ ኣምላኽ ክምልሰልካ እዩ። ሓደ ዘይትፈልጦ ዓቢ ስዉር ነገር እግዚኣብሔር ይመስገን ኣብኡ ከእትወካ እዩ። ክብሪ ንኣምላኽ ይኹን። ተራ ዘይኮነስ ካብ ተራ ወጻኢ ዝኾነ ምንባር ኣብኡ ክኸተካ እዩ። ናይ ጸሎት ህይወትኩም ብስም የሱስ ይባረኽ። ኣሜን ክሰምዕ። እዚ ዓቢ ዝኾነ ውህበት ጸሎት ምናልባት ቀሊል ክኾነልና ይኽእል እዩ ማለት ኣበታ ግን ኣይኮነን ኣሕዋተይ። ዓቢ ጸሎት ማለት። ስለዚ ኣምላኽ ኩሉ ግዜ ክትምብርከኹ ከለኹም ከም ዝሰማዓኩም ፍለጡ መጀመርታ። ምኽንያቱ እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎ ነቶም ዝደልይዎ ድማ ዓስቢ ከም ዝህቦም ክኣምን ይግብኦ እዩ ምስ በለ፣ ቅድሚ ምጽላይካስ ኣምላኽ ነቲ ናትካ ነገር ብምሉኡ ጠለብ ከም ዘዕግበካ ክትኣምን ኣሎካ መጀመርታ። ካልኣይ ነገር ኣምላኽ ናብ ዘይትፈልጦ መንፈሳዊ ዓለም ክኸተካ እግዚኣብሔር ይመስገን። ስለዚ ንጸሊ ኣሕዋተይ፣ ክንጸሊ ከለና በዚ መንፈስ እዚ፣ በዚ ምርዳእ እዚ ኣብ ቅድሚ ኣምላኽ ንቕረብ። ጸሊኻስ ተራ ሰብ ኣይትኸውን ኢኻ። ተራ ዝኸውን ዘይጽሊ ሰብ እዩ። ዘይጽሊ ምስ ኩሉ ዝጉሂ ክጉሂ እዩ፣ ምስ ኩሉ ዝጭነቕ ክጭነቕ እዩ፣ ምስ ኩሉ ዝሕመስ ይሕመስ፣ ኩሉ ተራ እዩ ናብርኡ። ተራ በቃ ኩሉ ከም ኩሉ እዩ። ዝጽሊ ሰብ መንፈሱ ካልእ እዩ። ኣሜን ዶ ክሰምዕ? ዝሪኦ ካልእ፣ ዝጥዕሞ ካልእ፣ ዝምከሮ ካልእ፣ ካልእ ኣብ ካልእ ኤክስትራ ኦርዲናሪ ዝኾነ ምንባር እዩ ዝነብር። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ጸሎትና መመሊሱ ክውስኽ ኣምላኽ ደሊ። ልግሲ ድማ ሓደ ዓቢ ምንጪ ነገር እዩ። ናብ ዘይትፈልጦ ነገር እንታይ ይገብረካ? ክትልቀቕ ድማ ይገብረካ እዩ። ንቀርኔሌዎስ ከም ኢልዎ ምሽ፣ ጸሎትካን ምጽዋትካን እንታይ ገይርልካ ኣሎ? ተሰሚዕልካ ኣሎ ተባሂሉ። እግዚኣብሔር ይመስገን። ጊቨርስ ክንከውን ኣምላኽ ይደልየና እዩ ኣሕዋተይ። ማለት ክንህብ ሰብ ክርእየና ኣየድልን እዩ፣ ክፈልጠልና ኣየድልን እዩ። ግን ኣብቲ ልብና ግን ጀነረስ ክንከውን ግና ነቲ ኣብ ኣምላኽ ኣብ ልብና ዘተሓሳስበና ነገር ጨካናት ክንከውን ኣምላኽ ግን ይደልየና። ጊቨርስ፣ ምሃብ ኣብ ዘይትፈልጦ ካልእ ደገ ክኣቱ እዩ ዝገብረካ። እግዚኣብሔር ይመስገን። ንቀርኔሌዎስ እዘን ክልተ እዚኣተን መልኣኽ ክመጽእ ገይረንኦ። ሓድሽ ኤክስፒሪየንስ ኣብ ህይወቱ ክጽሊ ከሎ መልኣኽ መጺእሉ። ነዘን ክልተ ነገር ድማ ይጠቒስሉ። ጸሎትካን ምጽዋትካን ኣብ ቅድሚ ኣምላኽ እንታይ ኮይኑ እዩ? ተሰሚዑ፣ በጺሑ ኣሎ ኢልዎ እግዚኣብሔር። ንመዘከርታ ተራእዩልካ ኣሎ፣ ደይቡ ኣሎ ኢልዎ። ስለዚ እግዚኣብሔር ይመስገን ብሩኻት ኣሕዋተይ፣ ተራ ዝኾነ ህይወት ንዓና ኣይኮነን። ንሕና ካብ ተራ ነገር ወጺና ኤክስትራ ኦርዲናሪ ዝኾነ ምንባር ክንነብር እዩ ኣምላኽ ዝደልየና። እዚ ድማ ከምዚ ዓንተ ዝልኩም ኣተሓሳስባና ምስ ናይ ኣምላኽ ቃል፣ ምስ ናይ ኣምላኽ መደብን ንቃንዮ። እግዚኣብሔር ይመስገን። ካልኣይ ማንነትና ይረደአና፣ ንፍለጦ፣ ከም ማንነትና ድማ ንንበር። ሳልሳይ ናይ ምእዛዝ ህይወትና ኣብ ቅድሚ ኣምላኽ ይዕበ፣ ንምእዛዝ ኣይንደንጒ፣ ንቐልጥፍ። ራብዓይ ጨካን ውሳነ ዘድልዮም ነገራትና ንወስን። ዘሕምሙ ክኾኑ ይኽእሉ እዮም፣ ግን ንወስኖም። እግዚኣብሔር ይመስገን። ናብ ዘይንፈልጦ ኣምላኽ ዘዳለወልና ነገር ክንኣቱ ክሕግዙና ምእንቲ። ሓምሻይ ከምቲ ኣምላኽ ዝርእየና ንህይወትና ንርኣያ። ሻዱሻይ ጸሎትን ልግስን ኣብ ህይወትና ድማ ይብዝሓልና። ኣምላኽ ይባርኽኩም። ንጸሊ። ሃሌሉያ። ተሰማምዑ ምስቲ ቃል። እግዚኣብሔር ይመስገን። ቃል ኣምላኽ ህያውን መስለጥን እዩ። ካብ ክልተ ዝኣፉ ሴፍ ከዓኒ ይበልሕ እዩ። ስለዚ እግዚኣብሔር ይመስገን። ጸልዩ። ካብ ተራ ነገር ኣውፅኣኒ በሉ። እግዚኣብሔር ይመስገን። ካብ ሰርኩላር ዝኾነ ነገር፣ በቃ ዓንኬላዊ ዝኾነ ህይወት፣ ስቕ ኢሉ በቃ ተደጋግሞ ዝኾነ ነገር፣ በቃ ተራ ዝኾነ ልምዳዊ ዝኾነ ነገር፣ ምንም ለውጢ ዘይህብ ነገር፣ ዝረኣኻለይ ዘይኮነስ ካብቲ ዝረኣኻለይ ወፃእ ዝኾነ ምንባር ካባይ ደርበለይ ሎማዓንቲ በልዎ። እግዚኣብሔር ይመስገን። ናብቲ ዝረኣኻለይ ናብኡ ክኣቱ ደልየ ኣለኹ። ብሽም የሱስ ክርስቶስ ጸልዩ። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ዝረኣኻለይ ኣብ ህይወተይ ይኹን በልዎ። ሃሌሉያ። Thank you, Lord. ሃሌሉያ፣ ሃሌሉያ። ብሽም የሱስ ክርስቶስ ተራ ዝኾነ ነገር ካብ ህይወትና የልግስ ጎይታ። ተራ ኣተሓሳስባ፣ ተራ ኣዘራርባ፣ ተራ ኣካይዳ፣ ተራ ምንባር፣ ተራ እግዚኣብሔር ወኣምላኽ መንፈስካ ኣብ ውሽጥና እናሃለወ ከሎ ጸጋኻ ጥዒምናን ርኢናን ከለና እግዚኣብሔር ይመስገን። ካብ ምልኣትካ ጸጋ ብልዕሊ ጸጋ ተቐቢልና ከለና ተራ ዝኾነ ህይወት ብሽም የሱስ ካባና የልግስ ጎይታ፣ ካባና የልግስ ጎይታ። ዘይተገብረልና እንተዝኸውን እኮ it's okay, Father። ነገር ግን ዘይገበርካዮ ነገር የለን ጎይታ፣ ዘይወዳእካዮ ነገር ከኣ የለን ጎይታ። እቲ ዋና እታ ገረብ ዝግባእ ነገር ምስ ገበረላ ለውጢ ዘይምሃባ ኣጉህይዎ እዩ ኣሕዋት። ኣይተሓጎሰን፣ ባህ ኣይበሎን፣ ክቆርጻ ድማ ኢሉ ነይሩ። ግን ተዓገሳ ሓንሳእ ተባሂሉ ሕራይ ከኣ ኢሉ። ኣሕዋተ፣ ኣምላኽ ተዘይገብረና እኮ ደሓን እዩ። ግን መንፈሱ መሊእና ኣሎ፣ ቃሉ ሂብና ኣሎ፣ ስሙ ኣፍሊጥና ኣሎ። እግዚኣብሔር ይባረኽ። ደሙ ምሳና ኣሎ። ስለዚ ዓንኬለይ ስበሮ በሎ። እግዚኣብሔር ይመስገን። ፈንጢስካ ኣውፅኣኒ ጎይታ። ተራ ምንባር ካብ ህይወተይ የብቅዕ በልዎ ንጎይታ። ተራ ምንባር ካብ ህይወተይ ኣልግሶ እግዚኣብሔር ኣምላኽ። ኣነ ንስኻ ከም ዝበልካኒ እምበር ኩነታተይ ከም ዝብለኒ፣ ሰባት ከም ዝብሉኒ፣ ስምዒታተይ ከም ዝብለኒ፣ ኣነ እውን ብጌጋ ንርእሰይ ዝብላ ኣነስ ኣይኮንኩን እሞ ምስ ሓሳብካ ወሃህደኒ ጎይታ። ቃልካ ባይ ይኹን በልዎ ጎይታ። ቃልካ ባይ ነጊሱ ይንበር በልዎ። ሃሌሉያ፣ ሃሌሉያ። ካብ ዘለናዮ ኩላትና ንተስእ። ኣባና ይስዓር ጎይታ። ቃልካ ኣብ ህይወትና ይፍረ ጎይታ። እግዚኣብሔር ዘላለማዊ ኣምላኽና ብጎይታ ብየሱስ ስም ነመስግነካ ኣለና። ኩሉ ክብሪ፣ ኩሉ ምስጋና፣ ኩሉ ዕቤት ንዓኻ ንህበካ ኣለና። ስለ ኩሉ ምሕረትካ፣ ስለ ኩሉ ሰናይነትካ ነመስግን። ስለ ህያው ቃልካ ኸኣ ንባርኸካ ኣለና። ከምቲ ዝሰማዕናዮ ከም ህያው ቃልካ እግዚኣብሔር ኣምላኸ ሎማዓንቲ እጽሊ ኣለኹ። ተራ ምንባር እግዚኣብሔር ብየሱስ ስም ከብቅዕ ይጽሊ ኣለኹ። ተራ ዝኾነ ምምልላስ እግዚኣብሔር ኣምላኽ፣ ተራ ዝኾነ ህይወት እግዚኣብሔር ኣባባ ብሽም የሱስ ካብ ህዝብኻ ካብዛ መዓልቲ እዚኣ ደው ክብል እጽሊ ኣለኹ። ዓንኬላዊ ህይወት ኩሉ ክስበር እጽሊ ኣለኹ። ብሽም የሱስ ክርስቶስ እግዚኣብሔር ዘላለማዊ ኣምላኸይ፣ ዝጸላእካዮ ዝፈንፈንካዮ እግዚኣብሔር ኣምላኽ፣ ለውጢ ዘይብሉ ህይወት፣ ንዓኻ ዘይመስል ህይወት፣ ትዝረኣኻልና ዘይኮነስ ካልእ ዝኾነ ህይወት ጎይታ ብሽም የሱስ ሎሚ ከብቅዕ እጽሊ ኣለኹ። ኣእዳውና ሓፍ ይበል። የብቅዕ ብሽም የሱስ ጎይታ፣ የብቅዕ ብሽም የሱስ ጎይታ። ናብቲ ዝረኣኻልና፣ ናብቲ ተዛረብካልና ጎይታ፣ ምስኡ ምግጣም ክኸውን እጽሊ ኣለኹ። ናብኡ ምእታው ክኸውን እጽሊ ኣለኹ። ንተራ ናብራ ምጽላእ ክኸውን ጎይታ፣ ብሽም የሱስ ክርስቶስ ዝሰማዕናዮ ቃል ኣባና ክፈሪ ጎይታ እጽሊ ኣለኹ። ኣባና ክበዝሕ እጽሊ ኣለኹ። በኢየሱስ ስም እጽሊ ኣለኹ እግዚኣብሔር ኣባይ። እግዚኣብሔር እሙን ኣምላኽ፣ ንስኻ እሙን ኢኻ እሞ እግዚኣብሔር ኣቦይ፣ ካብዛ መዓልቲ እዚኣ ሓድሽ ጅማረ ዝኾነ ኣብ ህይወት ደቅኻ ክኸውን እጽሊ ኣለኹ። ሓድሽ ንፋስ ናይ መንፈስካ ይምጻእ ጎይታ። ልዕሊ እቲ ንፈልጦ፣ ልዕሊ እቲ ጠዓምናዮ፣ ልዕሊ እቲ ኩሉ ዝተመኮርናዮ ነገር እግዚኣብሔር ኣምላኸ፣ ብሽም የሱስ ክርስቶስ ምንባርና እግዚኣብሔር ኤክሳይትመንት ዝመልኦ ናትካ ነገር እናረኸብና፣ ካብ መኽዘንካ ዘሎ ኩሉ እግዚኣብሔር ኣምላኸ ነንመዓልቲ ዝተመደበ እናረኸብናዮ ክንከይድ እግዚኣብሔር ኣምላኸ ብኢየሱስ ስም እጸሊ ኣለኹ። ስለ ኩሉ ነገር እባርኸካ ኣለኹ እግዚኣብሔር ኣምላኸ። ንስኻ እሙን ኣምላኽ ኢኻ። ንስኻ ካብ ልዕሊ እቲ ንጽልዮን እንሓስቦን ነገር ትገብረልና ኣምላኽ ኢኻ እሞ ነመስግነካ ኣሎና። ክብሪ ኩሉ ድማ ንዓኻ ይኹን። እግዚኣብሔር ብመዓልቲ ጸበባ ይስማዕካ። ስም ኣምላኽ ያዕቆብ ልዕል የብልካ። ካብ መቕደስ ረድኤት ይስደደልካ። ካብ ጽዮን ከኣ ይደግፍካ። ንመስዋእቲ ብልዕኻ ዘበለ ይዘክሮ። ንመስዋእቲ ምሕራርካ እውን ይቀበሎ። ነቲ ልብኻ ዝምነዮ ይሃብካ። ንምኽርኻ ዘበለ እውን ይፈጽሞ። ሰሙንኩም ብስም የሱስ ዝተባረኸ ይኹን። ህይወትኩም ኣብ ቅድሚ ኣምላኽ እናጠጥዐ እናፈረየ ክኸይድ ብስም የሱስ ይባርኸኩም ኣለኹ። ካብ ተራ ዝኾነ ህይወት ወጺኹም ልዕሊ ተራ ዝኾነ ህይወት ምንባር ኣብ ህይወትኩም ኣብ ሰሙን እዚ ምምኳር ክኾነልኩም ብስም የሱስ ይባርኸኩም ኣለኹ። በረኸት ኣምላኽ ኣብ ህይወትኩም ይጽውዕ ኣለኹ። ሰሙንኩም ይባረኽ፣ ህይወትኩም ይባረኽ፣ ኣእጋርኩም ኣብ በረኽቲ ይተኸላ፣ ጸላእትኹም ብስም የሱስ ይረገጹ። ክቕየር ዘለዎ ኩሉ ኩነታትኩም ብስም የሱስ ይቀየር ይብል ኣለኹ። ጸጋ እግዚኣብሔር ይብዝሓልኩም፣ በረኸት ኣምላኽ ይብዝሓልኩም። ብየሱስ ስም ብሰላም ኪዱ። ኣሜን።